ንጉሰይን ኣምላኸይን ጎይታይ ኢየሱስ ክርስቶስ ተስፋይ ኢኺ። ክብሪ ምስጋና ንኣምላኽ ይኹን። ኣሜን። ኦ ጎይታ፣ በዛ ለይቲ እዚኣ ንዓሞ ጴጥሮስ ፋሚሊ። ከመይ ውዒልኩም? ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ። ቅዱስ ስምካ ንዘለኣለም ክብሪ ዝመልኦ እዩ እሞ ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋን ምግቢ ትህቦም። ኦ ኣምላኽና መድሓኒና፣ ኦ ተስፋ ኩሉ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓለት እዚ ንዘለኣለም ተድሕነና ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሓረና። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣና። ኦ ጎይታ፣ ብሩኽ ኢኻ እሞኒ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይንበር። ኦ ጎይታ፣ ንዓኻ ተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታ፣ ንዓኻ በዲለ እየ እሞ መሓረንን ነፍሰይን ኣድሕና እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሓረኒ። ንስኻ ኣምላኸይን ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናባቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋ፣ በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካ፣ ንዘለኣለም እትነብር ዘሎኻን ኣቦን ወድን መንፈስ ቅዱስን፣ ንዓኻ ምስጋና፣ ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ኣለም ኣሜን። ኦ ልዑል ጎይታ፣ ብኣኻ ምእማንን ንስኻ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሑ፣ ሓቅነትካ ድማ ለይቲ ለይቲ ኣዘንቱ። ኣሜን። ውዳሴ ስሉስ ቅዱስ ትርሓስ። ኣቤት ኣሎ። ከመይ ኣምሲኹም ስድራ? ቅዱስ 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 እግዚኣብሔር ሓያል፣ ቅዱስ ቅዱስ እግዚኣብሔር ጎይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ሙሉኣት እየን። ኦ ንኹሉ ውዳሴ ቅዱስ ህያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ዝተንስኤ፣ ብምስጋና ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ፣ ኣብ ህያዋንን ንምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ኣሜን። ምስጋና ንኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማት ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነብሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ከኣ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ጎይታ መሓረና፣ ጎይታ ባርኸና፣ ኦ ጎይታ ብቑዓት ግበረና። ብምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስቲ ድንግል ማርያም። ኣባ ቀሺ፣ ኣባ ቀሺ፣ ኣብዚ ኣቢ ሙሉጌታ። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ፣ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጐይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጐይታ ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘከርና። መእተዊ ጸሎት ሃይማኖት እዚኣ። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲት ኣምላኽ፣ መድሕን ዓለም ስለ ዝወለድክልናን መጺኡ ኸኣ ንነብስና ስለ ዘድሓነናን ነመስግነኪ። ኦ ጐይታናን ንጉስናን መድሓኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃን ጻድቃናት ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጐይታና መሓረና፣ ኦ ጐይታና መሓረና፣ ኦ ጐይታና ባርኸና። ኣሜን። ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጐይታ ኢየሱስ ክርስቶስ ዓለም ከይተፈጥረ ምስ ህልው ብዝኾነ ወልድ ኣብ ዋህድ ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ዝተጻሕፈ፣ ኣብ መበል ሳልሳይ መዓልቲ ካብ ሞታት ተፈልዩ ተንስአ። ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ኦ ጐይታ፣ ጐይታን መሕለዊን ዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን፣ ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ሙታንን ንዘለኣለም ዓለም ዝመጽእ ህይወትን ተስፋ ንገብር። ኣሜን። ችረላይ ሰንበለልና ከሎ ኣቦሽ። ኦ ጐይታ፣ ሰሚዕካ ሓጢኣት ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። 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 ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን። ኣይፎን ኢልካ ኣለኻ። ፍሮይን ዲኻ? ቅዱስ፣ ቅዱስ፣ ቅዱስ። ንዓይ ዲኻ መምህር ተኽሉ? እዋ። እዋ። ሕራይ። ሕራይ። ተዛረብ። ሕራይ። ቅዱስ፣ ቅዱስ፣ ቅዱስ እግዚኣብሔር ጎይታ ሰራዊት ሰማይን ምድርን ብኽብርኻ ብልግስኻን ምሉኣት እየን። ኦ ንኹሉ እተምልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታትና፣ ሓይልታት ምሳና፣ ሓይልታት ምሳና ኩን። ምኽንያቱ ኣብ ግዜ ሽግርናን ጭንቀትናን ብጀካ ረድኤት የብልናን፣ ብጀካኻ ረዳኢ የብልናን። ኣምላኽና ኣቦና ኣባና ሕደር፣ ንበደልና ይቕረታን ምሕረትን ግበረልና። እቲ ብድሌትናን ብዘይ ድሌትናን ዝገበርናዮ፣ እቲ ብምፍላጥን ብዘይ ምፍላጥን ዝሰራሕናዮ ስዉርን ግሁድን ዝኾነ ሓጢኣትና ምእንቲ ኣብ ልዕሌና ዝስመ ቅዱስ ስምካ ኢልካ፣ ዎ ጐይታ ይቕረ በለልና። ዎ ጐይታ፣ ከም ምሕረትካ ደኣ እምበር ከም ተግባርና ኣይኹን። በከመ ምሕረትከ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ። ኦ ጐይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን እንደገና ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ ኣለኹ፣ ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም ለኪ ኣለኹ፣ ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። እምተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጐይታ ልፍዋ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል ብሓሳብ ይኹን ብኹሉ ህዋሳትና ዝሓጣናዮ ንስኻ ርሕሩሕን መፍቀሪ ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኣምላኽ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና፣ ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክ ልኣኸልና። ብጸጋን ብርህራሄን እቲ መፍቀሪ ሰብ ዝኾነ ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ ሕጅን ንዘለኣለም ዓለምን ኣሜን። እሺ፣ ድሕሪ ነፍሲ ወከፍ ዝጽለ ጸሎት። ኦ ጐይታ መሓረና፣ ምሕረትካ እውን ኣብዝሓልና፣ ካብ ነፍሲ ወከፍ ሰዓትን ግዜ ናብ ሰማይ ምድርን ብኽብረት ዝዝከረካ ቅዱስ ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ሰናያት ዝተመላእካን ርህሩህን፣ ኣነ ዝቐዳማዮም ሓጢኣተኛታት እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር ሞቱ ዘይትደሊ፣ ምእንቲ እቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል፣ ህይወትና ቀንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋና ሓሳባትናን ኣንጽህ፣ ትምኒትና ስበር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልብን ርድኣና። ብህልውና ዕቀብ፣ ብቅዱሳት መላእክት ሓልወና። ናብ ውህደት ከነምርሕ፣ ምእንቲ እቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኣምላኽ ኢኻ። ኣሜን። ጎይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ንዓና እንደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ። ቃለ ህይወት፣ ቃለ ህይወት የስምዓልና። ተጸለየ ጸሎት፣ ዝተማህለልናዮ ምህለላ ኣብ ቅድሚ እግዚኣብሔር ዓሪጉ መዓት ዘቑርር ምሕረት ዘውርድ ይግበረልና። ኣሜን። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን እትህቦ ናይ ዓርቢ ጸሎተ ሰርክን ከምኡውን መጽናዕቲ መጽሓፍ ቅዱስ ንምክትታል ግዜኹምን ስራሕኩምን ኣወሃሂድኩም ብጥብዓት ትከታተልዎ ዘለኹም ቅድስቲ ቤተ ክርስቲያን፣ እቲ ብሕቡእ ዝርኢ እግዚኣብሔር እሴተ ጻድቃን ዓስበ ትሑታን ይኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንኹላህና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ኣሜን። ኣብ ዝሓለፈ ጉባኤና መልእኽቲ ሃዋርያ ቅዱስ ጳውሎስ ናብ ገላትያ ምዕራፍ 1 መእተዊ ርኢና ነይርና። ሎሚ ከም ፍቓድ እግዚኣብሔር ምዕራፍ 2 ኢና ክንርኢ። ኣብዚ ምዕራፍ 2 ኣብ መጀመርያ ቀዳማይ ኣርእስቲ ሃዋርያት ንጳውሎስ ከም ሃዋርያ ከም ዝተቐበልዎ ኢሉ ክሳብ 10 ኣሎ። ካብ 10 ክሳብ መወዳእታ ዘሎ ኸኣ ጳውሎስ ኣብ ኣንጾክያ ንጴጥሮስ ከም ዝተቓወሞ ዝብል እዩ። ስለዚ ዝጥዕመና፣ ዝጥዕመኩም፣ ዝጥዕመክን ካብ 1 ክሳብ 10 ዘሎ ንባብ ተንብቡልና፣ ምልክት ግበሩለይ። ኣለኻ ነቦና። ሕራይ፣ ካብ 1 ክሳብ 10 ዴና ኢና ኣለም። ሕራይ፣ ካልእ? ኣነ ከማን ኣለኹ ኣቦይ ሙሉጌታ። ሕራይ፣ ሓብትና ሰማይነሽ ካብ 11 ክሳብ ፍጻሜ። ሕራይ፣ ቀጽላ ዴና ኢና ኣለም። ኣይመፀን ኣቦና። ዝወሰደ እግዚኣብሔር ይደግፍክን። ሕራይ፣ ክብሪ ይሃበለይ ኣዴና ኢና ኣለም። ኣሜን። ክብሪ ይሃበለይ ንዓይ ኣቦናይ። ብሩኽ ምሸት። ገላትያ 2 ካብ 1። ካብኡ ኸኣ ድሕሪ 14 ዓመት ከም ብሓድሽ ናብ ኢየሩሳሌም ምስ ባርናባስ ደየብኩ። ንቲቶስም ምሳይ ተማላእክዎ። እቲ ምድያበይ ከኣ ብምኽንያት ሓደ ራእይ እዩ። ምናልባሽ ንኸንቱ ኸይጐዩ ወይስ ጐየ ከይህሉ ኢለ እቲ ኣብ ኣህዛብ ዝሰብኮ ወንጌል ነቶም ምርኡያት ኣብ በይኖም ገይረ ተዛረብክዎ። ግናኸ እቲ ምሳይ ዝነበረ ቲቶስ እኳ ጸርኣዊ ኽነሱስ ምግዛር ኣየድለዮን። በዚ ኸዓ ብሰሪ እቶም ባሮት ምእንቲ ክገብሩና ተጓሓልዮም ኣተሓዋወሱና። ንሳቶም እውን በቲ ብክርስቶስ ዘሎ ሓርነት ክስልዩ ዝኣተዉና ኣሕዋት ሓሶት እዮም። እቲ ሓቂ ወንጌል ኣባኻትኩም ምእንቲ ክጸንዕ ሕራይ ንምባል ሓንሳእ እኳ ሰገጥ ኣይበልናሎምን። እቶም ርኡያት መሰልቲ ኣምላኽሲ ገጽ ሰብ ርእዩ ኣየዳሉን እዩ እሞ ከመይ ዝበሉ ከም ዝኾኑ ገይዶም የብለይን። እቶም ርኡያት መሰልትስ ሓንቲ እኳ ኣይወሰኹለይን። እቲ ኣብ ጴጥሮስ ንሃዋርያት ኣብ ግዙራት ዝዓየየ ኣባይ ድማ ኣብ ኣህዛብን ዓየየ እሞ ከምቲ ጴጥሮስን ኣብ ግሩዛትን ንዓይ ግዳ ኣብ ዘይተገዝሩት ወንጌል ምሕጽናት ተዋሂቡኒ ምስ ረኣዩ እቶም ኣዕኑድ ከም ዝኾኑ መሰልቲ ያዕቆብን ኬፋን ዮሃንስን እቲ ዝተዋህበኒ ጸጋ ምስ ፈለጡ ንሕና ኣብ ኣህዛብ ክንከይድ ንሳቶም ግና ኣብ ግሩዛት ምናዳ ንዓይን ንባርናባስን ኣብ ሕብረት የማናይ ኢዶም ሃቡና። ነቶም ድኻታት ጥራይ ክንዝክሮም ደለዩ። እዚኣ እውን ክንገብሮ ኣለና። በሰሌ ተኸሸፊና ኣላ ኣቦናይ። በሰሌ ኣጋይድ ነይረ ኢለ ባዕለይ እጋደል ነይረ። ኣብዛ ጽሕፍቲ ቅርብትለይ ብርትዕ ብርትዕ ዝበለ ሓደ ሓደ ቃላት ዘይንፈልጠና ኣለዋ ኣቦናይ። ክብሪ ንኣምላኽ ይኹን። ጸረበሉ። ኦኬ፣ ኣነ ክቕጽል እየ ማለት። ኬፋ ናብ እንዳ ኣንጾኪያ ምስ መጸ ገና ተኸሲሱ ነበረ እሞ ገጽ ንገጽ ተቃወምክዎ። ገለ ሰባት ካብ ያዕቆብ ክመጹ ምስ ኣሕዛብ ሓቢሩ ይበልዕ ነበረ። ምስ መጹ ግና ንሰብ ግዝረት ፈሪሑ ኣግለሰ፣ ርእሱ እውን ፈለየ። እቶም ዝተረፉ ኣይሁድ እውን ምስኡ ተገበዙ። በርናባስ እኳ በቲ ግብዝኦም ክሳዕ ዘሰሓብ ኮነ። ከምቲ ሓቂ ወንጌል ብቅንዕና ዘይምምላሶም ምስ ረኣኹ፣ ጌና ንጴጥሮስ ኣብ ቅድሚ ኩላቶም በልክዎ፣ ንስኻ ኣይሁዳዊ ክንስኻ ብናይ ኣይሁድ ዘይኮነስ ብንብረት ኣህዛብ ካብ እትህሉ፣ ከመይ ኢልካ ደኣ ነቶም ኣህዛብ ብንብረት ኣይሁድ ክህልዉ ብግዲ ትብሎም ኣለኮ። ንሕና ዓሌትና ኣይሁድ ኢና፣ ካብቶም ሓጥኣን ኣህዛብ ኣይኮናን። ሰብ ብእምነት ብኢየሱስ ክርስቶስ እምበር ብግብሪ ሕጊ ከም ዘይጸድቕ ካብ ፈለጥና ግና፣ ኩሉ ስጋ ብግብሪ ሕጊ ዘይጸድቅ ስለ ዝኾነ፣ ንሕና ካብ ግብሪ ሕጊ ዝኾነስ ብእምነት ክርስቶስ ብምእንቲ ክንጸድቕ ብክርስቶስ ኢየሱስ ኣመናን። ግናኸ ንሕና ብክርስቶስ ክንጸድቕ እናደለና ንርእስና ሓጥኣን ኮይንና ካብ ተረኸብና እምበኣርሲ ክርስቶስ ዶ ኣገልጋሊ ሓጢኣት እዩ? እያ ኣይፋሉን። ነቲ ዘፍረስክዎንስ ከም ብሓድሽ እንተ ጸደቅኩ ኣበሰኛ ምዃነይ ኤርኢ ኣለኹ። ኣነስ ንኣምላኽ ብህይወት ምእንቲ ክነብር ካብ ሕግስ ብሕጊ ሞትኩ፣ ምስ ክርስቶስ ተሰቐልኩ። ግናኸ ክርስቶስ እዩ ኣባይ ዝነብር ዘሎ እምበር ጸጊም ኣነ ኣይኮንኩን ዝነብር ዘለኹ። እቲ ሕጂ ብስጋ ዝነብሮ ዘለኹ ድማ ብእምነት በቲ ዘፍቅረኒ ምእንታይ እውን ነፍሱ ዘሕለፈለይ ወዲ ኣምላኽ እየ ዝነብር ዘለኹ። ጽድቂ ብሕጊ እንተ ዝኸውን እምበኣርከ ክርስቶስ ንኸንቱ እዩ ዝሞተ። ኣነስ ጸጋ ኣምላኽ ኣይንዕቆን እየ። ኣሜን። ቃለ ህይወት፣ ቃለ ህይወት የስማዓልና። ሕራይ፣ ካብ ዝቐጽልና ሓውና መምህር ተኽለማርያም ናይዚ ክንበበልና ዝጸንሐ ጽማቑን ትርጉምን ክገልጹልና እዮም። ንሓውና መምህር ተኽለማርያም መንፈስ ቅዱስ ዝዛረበሉ ቃሉ ህያው ኣብ ልሳኖም ከንብር፣ ንዓና ኸዓ ንሰምዖ 30 60 100 ሰናይ ፍረ ኣብ ልብና ክፈሪ ብህይወት ክንነብረሉ ቅዱስ ፍቓዱ ይኹነልና። ዓውደ ምሕረት ንመምህር ተኽለማርያም። የቐንየልና ኣቦ ሙሉጌታ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ኣቦታተይ ካህናት ካብ ሓጢኣተይ ፍትሑኒ። ተሳተፍቲ ናይ ጉባኤ ኸዓ ኣብ ጸሎትኩም ዘክሩኒ። ከምቲ ኣቦና ኣቦ ሙሉጌታ ዝበሉና ሎማዓንቲ ከም ፍቃድ እግዚኣብሔር ምዕራፍ 2 ክንርኢ ኢና። ገላትያ ምዕራፍ 2። ኣብዚ መእተዊ እንታይ እዩ ዝብለና? ምዕራፍ 1 ሃዋርያ ጳውሎስ ነቶም ኣይሁድ ክርስቶስ ክቕይሩ ስለ ዝደለዩ ቁጥዐኡ ገለጸሎም ወይ ከዓ ተቃውሞኡ ገለጸሎም ይብለና። ኣምላኽ ብዛዕባ እቲ ጉዳይ እዚ ምይያጥ ናብ ኢየሩሳሌም ክድይብ ንሃዋርያ ጳውሎስ ሓተቶ። መንፈስ እዩ ዝኸይድ ዘሎ እምበር ብኻልእ ከም ዘይኮነ ማለት እዩ። ኣጸቢቕና ክንሪኦ ኢና። እቲ ኣብ ኢየሩሳሌም እተገብረ ጉባኤ ጠንቂ እዚ ምኽንያት እዚ እዩ ነይሩ። ብዛዕባ መናፍቕነት ኣይሁድ ንጹር ቀኖና ተገብረ። ንሱ ከዓ ክንሪኦ ኢና ከመይ ገይሮም ከም ዝገበርዎ። ድሕሪ ኣብ መንጎ ሃዋርያን ጳውሎስን ጴጥሮስን ዘሎ ግርጭት ከዓ ተፈጥረ። እሱ ከዓ ብኸመይ ከም ተፈትሐ ክንሪኦ ኢና። ሃዋርያ ጳውሎስ ከዓ ንሃዋርያ ጴጥሮስ ገንሖ ይብለና ማለት እዩ። ሕጂ ኣብቲ መጀመርታ ዘሎ ከምዚ ጅምር 14 ዓመት ድሕሪ ሃይማኖት ምቕያር ማለት እዩ። ድሕሪኡ ዝረኽቦም ዘሎ ጉባኤ ኢየሩሳሌም ዝተኻየደሉ ግዜ ማለት እዩ። ኣብ ግብሪ ሃዋርያት ምዕራፍ 15 ተገሊጹ ኣሎ። እዚ ከዓ ናይ ሎካል ካውንስል ወይ ከዓ ናይቲ ከባቢ ካውንስል ይበሃል ማለት እዩ። ምክንያቱ እተን ሰለስተ መንፈሳዊ ጉባኤ ኢልና ንቕበለን ቤተክርስትያንና ካብአን እዚኣ ሓንቲ ኣይኮነትን። እንታይ ደኣ እዚኣ ናይ ከባቢ ዝነበረት ናይ ኢየሩሳሌም ዝነበረት ጥራሕ እያ። እተን ሰለስተ ካልኦት ንክንፈልጦ መታን ቀዳማይ ጉባኤ መንፈስ ቅዱስ ማለት እዩ፣ ጉባኤ ኒቅያ እዩ፣ ኣብ 325 ተኻይዱ። ካልኣይ ጉባኤ ጉባኤ ቁስጥንጥንያ ኣብ 381፣ እታ ሳልሰይቲ ጉባኤ ንቕበላ ከዓ ጉባኤ ኤፌሶን ትበሃል፣ ኣብ 430 ዓመተ ምህረት ተኻይዱ ማለት እዩ። እዚ ንምንታይ እዩ ተኻይዱ ድብል ኣብቲ መጽሓፍ ቅዱስ ተገሊጹ ኣሎ። ኣብ ዝያዳ ከዓ ኣብተን ናይ ቤተክርስትያንና ቀዳማይን ካልኣይን ኣብቲ ቀዳመይቲ ጽቡቕ ገይሩ ተገሊጹ ኣሎ። እንታይ ውሳኔ ከም ዝሃብሉ ከማን ጽቡቕ ተገሊጹ ኣሎ። ንመዘኸሪ ክኾነኩም ኢለ። ኣብ ቆሮንጦስ ዝቕመጥ ዝነበረ ኣይሁዳዊ ባርናባስ ሃዋርያ ማሪቆስ እንታይ እዩ ኣኩ እዩ ዝኸውን ዘሎ ማለት እዩ። ባርናባስ ኣይሁድ ብጻይ ሃዋርያ ጳውሎስ ከም ዝነበረ፣ ንሱ ከዓ ንዕኡ ሓዉ ነዲኡ ኣኩ እዩ ማለት እዩ። እዚ እውን ኣብ ግብረ ሃዋርያት ምዕራፍ 13:2 ተገሊጹ ኣሎ። ካብ ግሪክ ዝመጸ ቲቶስ ኣቡን ጤርጤዎስ፣ እዚ ከዓ ምስኡ ከም ዝነበረ እዩ ዝገልጸልና ዘሎ ማለት እዩ። እዚኣቶም ክልቲኦም ምስኡ ነይሮም። ንምንታይ እዮም ምስኡ ነይሮም? ንምንታይ እዩ ከዓ እዚ ዝካየድ ዘሎ ከዓ ክንሪኦ ኢና ማለት እዩ። ኣገዳስነት ሓደ ኣእምሮ ስምረት ቤተክርስትያን ከምኡ እውን መንፈሳዊ ጉባኤ ኣገዳስነት ከም ዝኾነ እዩ ዘርእየና ዘሎ። ምናልባት ተቆሪፃ ኣላ ኣብዚኣ ቁሩብ ይመስለኒ፣ ኣይትሪእዋን ኣለኹም። ኦኬ፣ እቶም ህዝቢ ንሃዋርያ ጳውሎስ እንተ ተጠራጢሮም ከዓ ኮንቱ ክኸውን እዩ ማለት እዩ። ምክንያቱ እቲ መልእኽቲ ዝህቦ ዘለውስ ሓደ ዓይነት ምዃኑ ነዚ ንምግላፅ እዩ ከዓ ሒዝዎም ዝመፅእ ዘሎ፣ ዋላ እውን ናብ የሩሳሌም ዝኸደ ማለት እዩ። እቲ መልእኽቶም ሓደ እዩ። እቲ ወንጌል ዝሰብክዎ ዋላ ነንበይኑ ወንጌል እንተኾነሲ እቲ ድምህሮ ዘሎ፣ እቲ ሓደ ድምህሮ ዘሎ ሓደ ዓይነት መልእኽቲ ከም ዘለዎ ማለት እዩ። ሓደ እምነት ከም ዝኾነ እዩ ዝገልፅ ዘሎ። እቶም ፅቡቕ ስም ዝነበሮም ይብሎም ነቶም 12 ሃዋርያት ማለት እዩ። መራሕቲ ቤተክርስትያን ብእምነቶም ፅኑዓት እዮም። እዚኣቶም ከዓ እቶም ኣዕኑድ እውን ይፅውዖም እዮም። እቶም ዝደኸመ እምነት ዘለዎም ሽግር ምእንቲ ከየምፅኡ ብብሕታዊ መገዲ ይእርሞም ነበረ። እዚ ከዓ ኣብ ቅድሚ ሰብ ትገንሖ ኣሎ፣ በይኑ ጌርካ ከዓ ትገንሖ ኣሎ። ሕጂ ንምንታይ እዩ ድሕሪ ሰብ ገኒፎም በይኖም ገይሩ ንኬፋ ከዓ ንምንታይ ኣብ ቅድሚ ሰብ ኣብ ቅድሚ ኩሎም ገኒሕዎ ከዓ ክንርኢ ኢና ትፍልል እዩ። እቶም ሃዋርያት ንድሕነት እቲ ሕጊ ዝዓዩ ግብሪ ከም ዘየድሊ ንምድጋፍ ንቲቶስ ብዘይ ግዝረት ተቐበሉ። ምክንያቱ ነቲ ሕጊ እንድሕር ደኣ ተቐቢልካዮ ሲ ንምንታይ ደኣ ንኡ ከዓ ዘይትገዝእዎ? ሕጊ ግን ኣየድልን። እዚ ከዓ ምክንያት ንቲቶስ ብዘይ ግዝረት ተቐቢልዎ ማለት እዩ። እቲ ሕጊ ፈሪሱ ኣሎ፣ ምክንያቱ ብሕጊ ክንፀድቕ ስለ ዘይንኽእል ማለት እዩ። ሃዋርያ ጳውሎስ ንጢሞቴዎስ ገዘሮ። ንምንታይ ደኣ ንጢሞቴዎስ ገዚርዎ? ንምንታይ ከ ንቲቶስ ዘይገዘሮ? ቲቶስ ኣቦኡን ኣዲኡን ግሪኻውያን፣ ንሱ ኣይሁድ ኣይኮነን። ሃዋርያ ጳውሎስ ግን ንጢሞቴዎስ ዝገዘሮ ምክንያት ጢሞቴዎስ በዲኡ ኣይሁዳዊ እዩ። ዝያዳ ከዓ ጢሞቴዎስ ንኣይሁድ ክሰብኽ ስለ ዝኾነ እቲ ስርዓት ናታቶም ዘይመሊኡ ኣይቅበልዎን። እታ ቀንዲ ግን ስርዓት መታን ክቕበልዎ ንዕኡ ኢሉ፣ ምክንያቱ በቲ ከዓ ስለ ዝብፅሖ ማለት እዩ። ኣይሁዳዊ ስለ ዝኾነ እቲ ስርዓት ስለ ዝብፅሖ ናቲኣቶም እውን ኣይብፅሑን ማለት ኣይኮነን፣ ከድሕን ስለ ዘይክእል ነዚኣቶም ግን ክጥቀመሎም ስለ ዝኽእል፣ ከምኡ እንተደይገይሩ ክቕበልዎ ኣይክእሉን እዮም። በዚ ምክንያት ከዓ ንዕኡ ገዚርዎ ማለት እዩ። እዚ ክኸውን ዝኸኣለ ብሰንኪ እታ ኣይሁዳዊት ኣዲኡ ክኸውን ከሎ፣ ቲቶስ ግን ጽሩይ ካብ ኣህዛብ እዮም። እቲ ራእይ እተገለጸሉ ምኽንያት እቶም ናይ ሓሶት ኣሕዋት ኣይሁዳውነት ዘዘውትሩ ማለት እዩ። ነዚኣቶም እዮም ነቲ ናይ ሓሶት ኣሕዋት ዝብሎም ማለት እዩ። ነቲ ብኣምላኽ ዘይተጸውዐ ተሓቢኡ ዝኣተወ ብሕቡእ ኣምጽእዎ። መምጽኢኦም ምኽንያት ከኣ ንትምህርቲ ሃዋርያ ጳውሎስ ምስላም። እዚኣቶም ከኣኒ ኣመንቲ መሲሎም ይኣትዉ ኣብቲ ጉዳይ፣ ደሓር ሕንፍሽፍሽ ንኸእትዉ ማለት እዩ። ወይ ከኣ እቲ ትምህርቲ ናቱ ነቲ ሕጊ ናይ ሙሴ ወይ ከኣ ሕጊ ጽድቕ እንዳበለ ዝሰብኮ ዘሎ ነቶም ጁዳይዘርስ ዝበሃሉ ወይ ነቶም ኣይሁዳውያን ማለት እዩ፣ ንዕኦም መታን ክነግሩሎም ኢሎም እዮም። እዚ ከኣ ኣብ ግብረ ገላትያ 5:13 ክንሪኦ ንኽእል ኢና። ሓርነት ዝብሎ ዘሎስ እንተ ደኣ በቲ ናይ ቀደም ተኣሲርካ ኣለኻ በቲ ሕጊ ሓርነት የለን ማለት እዩ። ብኡ ከኣ ክንመውት ኢና። You're welcome. ብሩኽ ለይቲ። ሚት ግበርዋ ፕሊስ፣ ሚት ግበርዋ። ነቲ ብኣምላኽ ዝተጸውዐ ኢና ሓርነት ዝወለሎ ካብቲ ሳልሳዊ ግዜ ኣይሁድ ደኣ እምበር ካብቲ እቲ ሕጊ ዘለዎ ጽቡቕ ባህርያት ኣይኮነን። ነቲ ጽቡቕ ባህርያት ክንዕቅቦ ኣለና። ነቲ ከድሕነና ዘይክእል ግን ክንዕቅቦ የብልናን ማለት እዩ። ባርነት ናብቲ ቀታሊ ግብሪ ማለት እዩ። ንሕና እንግዛእ ጎይታን ትምህርቲ ሓቂ ወንጌልን ጥራይ እዩ። ካብቲ ቀታሊ ግብሪ ሕጊ ብደም ጎይታናን ኢየሱስ ክርስቶስ ከም እንድሕን ዝገልጽ ሓቂ ኢና እንኣምን። ሃዋርያ ጳውሎስ ኣምላኽ ኣድልዎ ዘይብሉ ኣረጋገጸ። እዚ ኸኣ ኣብ ቅድሚ ሰብ ካልእ ትኸውን፣ ብድሕሪ ሰብ ካልእ ትኸውን፣ ከምኡ ዝበሃል የለን። ኣምላኽ ሓንቲ እያ። እቲ ናይ ኣምላኽ ዝኣምን እውን ብኸምኡ እዩ ክኸይድ ዘለዎ። ሃዋርያ ጳውሎስ ጽዋዕኡን ትምህርቱን መለኮታዊ ምዃኑ ርግጸኛ ስለ ዝነበረ፣ እቶም ሃዋርያት ኣብቲ ትምህርቱ ዋላ ሓንቲ ኣይወሰኹን። እዚ ኸኣ ናብኣቶም ምስ ከደ ማለት እዩ። ኣብ ክንድኡስ ነቲ መሰረት እምነቱ፣ ትምህርቱ ወይ ከኣ ሃዋርያነቱ ተቐበልዎ። ነዚ ስለ ዝተቐበልዎ እዩ ኣብ ቅድሚኦም እቲ ዝገብሮ ዝነበረ ሓቂ ምዃኑ ማዕሪኦም ከም ዝኾነ ኸኣ ተቐበሉ ማለት እዩ። ሃዋርያ ጳውሎስ ንኣህዛብ ሃዋርያ ክኸውን ተቐባልነት ረኸበ ካብኣቶም ማለት እዩ፣ ማዕሪኦም ስለ ዝኾኑ። ከምቲ ሃዋርያ ጳውሎስ ሕጂ ኣነ ሓደ ካብኦም እየ ክብል ከሎስ፣ ኣነ ሃዋርያ እየ ክብል ከሎስ፣ ልክዕ ከምኦም ከም ዝኾነ ተቐበልዎ ኣለዉ። ነዚኣቶም ከኣ ንምንታይ እዩ? ነቶም ጁዳይዘርስ ዝበሃሉ ዘለዉ፣ ሓሶት ዝሰብኩ ዝምህሩ ዘለዉ፣ ንዓኣቶም መልሲ ንምሃብ ማለት እዩ። ከምቲ ሃዋርያ ጳውሎስ ንኣይሁድ ክኸውን ተቐባልነት ዝረኸበ፣ ኣብ ሃዋርያ ጴጥሮስን ኣብ ሃዋርያ ጳውሎስን ዝዓየየ ሓደ ኣምላኽ እዩ። እዚ ኸኣ ተጸዋዕነቶም ካብ ሓደ ኣምላኽ ምዃኑ ዝገልጽ ዘሎ። ያዕቆብ ሃዋርያ ኢየሩሳሌም ስለ ዝኾነ እዩ ፈለማ ተጠቒሱ። እዚ ኸኣ እቲ ራንክ ማለት ስልጣኑ ማለት ኣምላኽ ንቤተ ክርስቲያን ኣቢሉ እዩ ዝጽውዖ። እዚኣ ክንርድኣ ይግብኣና። ኣምላኽ ንኣገልግሎቱ ብቤተ ክርስቲያን ኣቢሉ እዩ ዝጽውዖ። ማንም ሰብ ባዕሉ ተማሂሩ መጽሓፍ ቅዱስ ፈሊጠ ኢሉ ዝኾነ ነገር ክገብር ኣይክእልን እዩ፣ ቤተክርስትያን ማለት እዩ። ምስ ተጸውዐ እታ ቤተክርስትያን እንድሕር ዘይፈሊጣትሉ ክምህር ኣይክእልን እዩ። እታ ቤተክርስትያን ዘይፈሊጣትሉ ከገልግል ኣይክእልን እዩ። ብቤተክርስትያን ኣብኣ ስልጣን ዘለዎ ናብኣ ዝተሸመ ንሱ እዩ። ሃገረ ስብከት ሰብኮ ማለት እዩ፣ ወይ ከዓ እቲ ጳጳስ ዘሎ ይሰብኮ ማለት እዩ። ኣዕኑድ ተባሂሎም ዘለዉ እዚ ንፈልጦ ኢና፣ ቅድሚ ሕጂ እውን ርኢና ነርና ኢና። እዚአን ሓሙሽተ ኣዕኑድ ምስጢረ ስላሴ፣ ምስጢረ ስጋዊ፣ ምስጢረ ጥምቀት፣ ምስጢረ ቁርባን፣ ምስጢረ ትንሳኤ ማለት ኣዕኑድ ናይ ቤተክርስትያን። እዚኣቶም እዞም ሃዋርያት ከዓ ልክዕ ከምኡ እዮም ተባሂሎም ዝፅውዑ። መራሕቲ ቤተክርስትያን ብየማናይ ኢድ ምሕዝነት ከም ብፆት ተቐበሉ። እዚ ከዓ ከም ምንባር ኢድ ክንሪኦ ንኽእል ኢና፣ ወይ ከዓ ከም ሓደ ነገር ማዕርነት ከም ዘለዎም፣ ነቲ ዝምህርዎ ዘለዉ ክልቲኦም ሓደ ዓይነት ምዃኑ ከዓ ይገልፅ። እቲ ካብ ክርስቶስ ዝተዋሃበና ሓድሽ ህይወት ኣብ ኣነባብራና ክንፀባረቕ እዩ። ምክንያቱ እቲ ዝተምሃርካዮ ዘይተተግብሮ ኮንካሲ ዋላ ሓንቲ ፍረ የብሉን። እዞም ደቅና እንታይ ኢና ንብል? Know your faith, live your faith and teach your faith። እምነትካ ፍለጦ፣ እምነትካ ንበረሉ፣ እምነትካ ከዓ መሃረሉ። ሕጂ እንድሕር ዘይትነብረሉ ኮንካ ክትምህሮ ኣይትኽእልን። እንድሕር ዘይፈለጥካዮ ክትምህር ኣይትኽእልን ኢኻ፣ ዋላ ክትነብረሉ እውን ኣይትኽእልን። ነዚ ከዓ ከምዚ ዝብለና ዘሎ ሓደ ካብዚ ኣገዳሲ መዳይ ወይ ኣገልግሎት ንስኡናት ምክንኻን እዩ። ኣህዛብ ምፍላጥ ኣይሁድ ኣብ ዓሌት ወይ ወፃኢ ዘላ፣ እዚ ከዓ ኣይሁድ እዮም ወይ ካልኣት እዮም ወይ እቶም ኣህዛብ እዮም ዝሕግዝዎም ኣብቲ ግዜ ዝነበረ ማለት እዩ። ደቂ ዓድና ኣይኮኑን ወይ ከዓ ካብ ዓሌትና ኣይኮኑን ኢልካሲ እቲ ክርስትና ንሓደ ትሕግዝ ንሓደ ከዓ ኣይኮነን ማለት እዩ። ሃዋርያ ጳውሎስ ነዚ ኣገልግሎት በይኑ ጀሚሩ። ሕጂ በይኑ ጀሚርዎ፣ ምክንያቱ ምስ ተፀውዐ ንካልእ ሰብ ከይረኣየ እዩ በይኑ ጀሚርዎ። ድሕሪ 3 ዓመት እዩ ዝኽደን ዘሎ። እቶም ሃዋርያት ንኣገልግሎት ሃዋርያ ጳውሎስ ኣድላይ ምዃኑ ኣረጋገፁ። ሃዋርያ ጴጥሮስ ናብ ኣንጾኪያ ከደ። ምናልባት እቲ ድሕሪ ማእሰርቲ ክኸውን ይኽእል እዩ። እዚ ከዓ ኣብ ግብረ ሃዋርያት ምዕራፍ 12 ፍቕዲ 17 ተገሊጹ ኣሎ። ኣብኡ ከዓ ምስ ሃዋርያ ጳውሎስ ወይ ከዓ ዝተፋጠጠ ሽዑ እዩ ግርጭት መፅዩ ማለት እዩ። እታ ግርጭት ኣብ ከነንብባ ፀኒሕና ኢና። ምብላዕ ተባሂሉ ዘሎ እንታይ እዩ ኮይኑ? እቶም ኣይሁድ ወይ ከዓ ደቂ ዓዱ ከይመፁ ከለዉ ምስቶም ኣህዛብ ኮይኑ ይበልዕ ነይሩ፣ ምስቶም ኣህዛብ ኮይኑ ሓብር ነይሩ ማለት እዩ። እቶም ደቂ ዓዱ ምስ ከዱ ግን መታን ንዓኣቶም ፈሪሑ ምስኣቶም ክበልዕ ኣይደለየን፣ ካብኡ ዝተኣልዩ። ግን እዚ መእለይ እዚ ይብል ኣብቲ መግለፂ እዚ ንትምህርቲ ንክኸውን ዳይ እምበር ንካሊእ ኢሉ ዘይገበሮ ስሩዕ ምግቢ ክኸውን ይኽእል እዩ ዝበሃል ዘሎ ወይ ከዓ ቅዱስ ቁርባን ወይ ከዓ ክኸውን ይኽእል እዩ ማለት እዩ። ፍርሒ መብዛሕትኡ ግዜ ናብ ሓጢኣት፣ ግብዝና ዝኣመሰለ ካልእ ሓጢኣት እዩ ዘምርሕ። ኣዴና ሳራ እውን እቲ መልኣኽ ንምንታይ ስሒቕኪ ኢሉ ምስ ሓተታ ሓስያ እያ። ምክንያቱ ካልኣይ ሓጢኣት ገይራ ደኣ እምበር ሽዑስ ወሲኸ ምክንያቱ ኣመንኩ ወይ ከዓ ስለ ዝፈራሕኩ ገለ ይበለት። ግን ስለ ዝፈርሐት ምስ ሰሓቐት ኣይሰሓቕኩን መሊሳ ድገደድ ዓዲ። ሕጂ ፍርሂ እንተ ደኣ ኣሎ ዋላ እውን ስለ ዝፈርሐ ይብል፣ ግን እታ ቀንዲ መልእኽቲ ከምኣ ኣይኮነን። ግብዝና ንሰብ ካብ ኣምላኽ ንላዕሊ ከሐጉስ ዝጽዕር ተግባር እዩ። እቲ ግብዝና ዝበሃል ሰብ ምስ ረኣኻ ካልእ ትኸውን፣ ድሕሪ ሰብ ካልእ ትኸውን ማለት እዩ። እዚ ግብዝና ወይ ኣካይዳ ካንዳክት ዝብሎ ሃዋርያ ጴጥሮስን ባርናባስ ኣብ ቅድሚ ህዝቢ ስለ ዝነበረ፣ ኣብ ቅድሚ ህዝቢ ስለ ዝበደሉ፣ እቲ መልሲ ከዓ ኣብ ቅድሚ ህዝቢ ተዋሂብዎም ማለት እዩ። እታ ናይ ኣንተወይ ዝረኣናያ ነቲ ሰብ ንኣማኒ እንድሕር ተጋግዩ ማለት ኣቦታትና እሊ ኣቢሎም በይኑ ገይሮም እዮም ዝነግርዎ። ሃዋርያ ጳውሎስ ከዓ ልክዕ ከምኡ ይገብር። እዚ ግን መራሒ ስለ ዝኾነ ኣብ ቅድሚ ሰብ ስለ ዝተጋገየ ኣብ ቅድሚ ሰብ ከዓ ይምልሰሉ ማለት እዩ። እዚ እውን ኣብ ግብረ ሃዋርያት ምዕራፍ 10:15 ተጠቂሱ ኣሎ። ሃዋርያ ጳውሎስ ንቀርኔሌዎስ ድሕሪ ምስባኹ ማለት እዩ። እቲ ቀታሊ ዝኾነ ግብሪ ሕጊ ኣድላይ ዘይኮነ ስለ እተገንዘበ ከምቲ ዝነበሮ ባህሊ ኣህዛብ ኮይኑ ይነብር ነበረ። ሃዋርያ ጳውሎስ እቲ ቀታሊ ዝኾነ ግብሪ ሕጊ ኣድላይ ዘይኮነ እንተኣሚኑ ንኣህዛብ ክሕልዎም ዝተሓተቶም ስለምንታይ እዩ? እቲ መልሲ ከዓ እዚ እዩ ማለት እዩ። ኣይሁድ ንኣህዛብ ርኹሳት ሓጥኣን ገይሮም እዮም ዝርእይዎም ነይሮም። ሕጂ ነዚ ፈሪሑ እዩ ከዓ እሱ ናብኣቶም ዝኸይድ ማለት እዩ። ሃዋርያ ጳውሎስን ሃዋርያ ጴጥሮስን ነቲ ሕጊ ኣብ ድሕነቶም ዝፈሸለ ስለ እተገንዘቡ ድሕነቶም ብክርስቶስን ብደም ጥራይ ምዃኑ ዝኣምኑ ማለት እዩ። ኣብቲ እምነቶም ዋላ ሓንቲ ጥርጥር የብሎምን፣ ግን ስለ ዝተጋገየ ኣብ ቅድሚ ሰብ ክእርም ነይርዎ። እዚ ከዓ ንዕቤት ነቲ ህዝቢ ኢሉ ዝተገበረ እዩ። ንዕቤት ነቲ ኣብኡ ዝነበሩ ሰዓብቲ ዝተገበረ እዩ ደኣ እምበር ንኻልእ ኣይኮነን። ምክንያቱ ፈሊጡ እዩ ከምኡ ገይሩ እዩ ዝብል ኣብቲ መግለፂ። ምክንያቱ ምስ ገሰጾሲ ተቐቢልዎ እዩ። ግደይ ገለ ነገር ከም ስልጣን እንተኮይኑሲ ሃዋርያ ጴጥሮስ ቅድሚ መፂኡ ናብቲ ሃዋርያነት ማለት እዩ። ሕጂ ንዕኡ እንድሕር ከምኡ ገይሩ ገሲፅዎ እሞ ተቐቢልዎ፣ እቲ ሃዋርያነት ናይ ሃዋርያ ጳውሎስ ከዓ ሓቂ ይኸውን በቶም ኣብኡ ዝነበሩ ማለት እዩ። እንተ ደኣ ብክርስቶስ ንጹሃት ክንኸውን ኮይንና ሓጥኣን ከም ዝኾንና ምእማን ኣለና። እዚኣ ኸዓ ናይ ግድን ክንኣምን ኣለና። ኩሉ ክርስትያን ሓጥእ ምዃኑ እንተ ደኣ ዘይኣሚኑ ናብ ክርስቶስ ክኣምን ኣይትኽእልን ኢኻ ማለት እዩ። ድሕር ሓጥእ ዘይኮንካ ናብ ክርስቶስ ምተመጽእ የብልካን ማለት እዩ። ካብቲ ዘቕጽዓና ሕጊ ነጻ ንምውጻእ እዚ ማለት እዩ። ኣብ ክርስቶስ ዘላትና እምነት መመኽነይታ ንምቕራብ እኹል ኣይኮነን። ተግባር ተድልየና። እምነት ብዘይ ግብሪ ኮንቱ እዩ። እታ ኣብ ክርስቶስ ዘላትና እምነት ነቲ ሕጊ ከም እንስዕቦ ገበረትና። እዚ ኸዓ ዓቢ ሓጢኣት ክርስቶስ፣ ምክንያቱ ሲ ኣሚነ ኢልካስ ካልእ ክትገድፍ የብልካን ማለት እዩ። ምክንያቱ ሕግታት ኣለዉ ስዕቦ ዘለና። ክርስቶስ ከዓ በዚ ሓጢኣት ሓጢኣትነት ክኸውን ይኽእል ማለት እዩ። ስለዚ ክርስቶስ ኣገልጋሊ ሓጢኣት እዩ ዝብል መደምደምታ ክህሉ ማለት እዩ። እዚ ግን ኣይኮነን። ስለዚ ናብ ግብሪ ሕጊ ምምላስ ንክርስቶስ ከም ኣገልጋሊ ሓጢኣት ገይሩ እዩ ዝገልጾ። እዚ ግን ርግጽ ቅኑዕ ኣይኮነን። እዚ ንሕና ኣይንኣምነሉን ኢና ማለት እዩ። ነቲ ዝዓነወ ሕጊ ብሓድሽ ምህናጽ ኣባሲ ይገብረኒ። እንተ ደኣ ናብኡ ናብቲ ሕጊ ተመሊስካ ማለት እዩ። ሕጅስ ነቲ ናይ ክርስቶስ ዞን ዋላ ሓንቲ ከም ዘይብሉ ትሪኦ ዘለኻ ማለት እዩ። ነቲ ሕጊ ጽቡቕ መረዳእታ ስለ ዝነበረኒ መመኽነይታ ክቕርብ ከም ዘይክእል ተገንዘብኩ። እዚ ኸዓ ብክርስቶስ በቲ መመኽነይታ ዘቕርበለይ ኣቢለ ንኣምላኽ ክነብር እኽእል እየ። ነዚ ሕጊ ሙማት ምስ ክርስቶስ ኣብ ጥምቀት መስቃልን መዓልታዊ ብፍትወት ጎይታ ብምእማንን ኣምላኽን ብምንባር ክርስቶስ ብልክዕ ኣብ ሰውነተይ እዩ ዝነብር። ክርስቶስ እዩ ደኣ ዝነብር እምበር ኣነ ኣይኮንኩን ዝነብር እዩ ዝብል ሃዋርያ ጳውሎስ። ምክንያቱ ዋላ ብታ እንተለኹ ኣነ ነቲ ሓጢኣት ምዉት እዩ። ሕጂ ኣነ በቲ ሕጊ ክርስቶስ ዝበለኒ እየ። ክርስቶስ ኣባይ ኮይኑ እዩ ዝዓዪ ዘሎ ማለት እዩ። ሕጂ ብስጋ ዘሕለፍኩዎ ህይወት፣ ሕጂ ዘሕልፎ ዘለኹ ሕጂ ህይወት ዘይኮነስ ህይወት ክርስቶስ ኣባይ እዩ። ክርስቶስ እቲ ኣነ ዝኣምነሉ ዘፍቅረንን ምእንታይ ዝኾነ ናብ ሕጊ ተመሊሰ ክድሕን እንተ ደኣ ፈቲነ ነቲ ጸጋ ኣምላኽ ኣርሕቆ ኣለኹ ማለት እዩ። እዚ ኸዓ ኣይክእሎን እውን እዩ፣ ኣይከኣልን እውን እዩ። ምኽንያቱ ብሕጊ ዝጸደቐ ሰብሲ ዋላ ሓደ የለን። ጽድቂ በቲ ቀታሊ ዝኾነ ግብሪ ሕጊ እንተመጺኡ ክርስቶስ ንኸንቱ ሞይቱ ማለት እዩ። እዚ ኸኣ ክሕደት እዩ ንገዛእ ርእሱ ማለት እዩ። እዚአን ናይ መደምደምታ ሕቶ ኣለዋ። እዚአን ከም ዕዮ ገዛ ምልስወን እንተኢልኩም እተን ናይ ሎም መዓልቲ ባይብል ስታዲ ዝገበርናያ ጽቡቕ መረዳእታ ክህባና ይኽእላ እየን። ነዚኣ ምናልባት ወይ ክትጽሕፍወን ዲኹም ዋላ ክትስእልወን፣ ደሓረይ ኣብ ሕቶን መልስን ምናልባት ኣቦታትና ስለ ዘለዉ ጽቡቕ ገይሮም ነዚአን ከዓ ክምልሱልና እዮም። ኣባ ቀሺ ኣብ መንጎና ኣለዉ። ኣባ ቀሺ ወልደትንሳኤ እውን ኣብ ገዛ ይከታተሉ ኣለዉ። ኣበይ መርጌታ እውን ኣብዚ ኣለዉ። ስለዚ ንዕኦም ክገድፈሎም እዩ። ክብርን ምስጋናን ንእግዚኣብሔር ኣምላኽና ይኹን። ጽን ኢልኩም ስለ ዝሰማዕኩምን ከዓ ኣብቲ እትገብርዎ ጸሎት እግዚኣብሔር ጽን ኢሉ የስማዕኩም። ቃለ ህይወት፣ ቃለ ህይወት የስማዓልና ኣደይ መምህር። ኣሜን። ቃለ ህይወት ንኹልና የስማዓልና። ዘመን ኣገልግሎትኩም ይባርኽ እግዚኣብሔር። እቶም ዝሰማዕና ከዓ ነቲ ዝሰማዕናዮ ክንነብረሉ እግዚኣብሔር ይደግፈና። ሕራይ ናይ መዝሙር ግዜና ኣኺሉ ኣሎ። ይትግበርዋ ኣበይ መምህር፣ ኣበይ መምህር። ናይ መዝሙር ግዜና ኣኺሉ ኣሎ። መዝሙር ዝጥዕመና ሎሚ ብመዝሙር ንእግዚኣብሔር ከነመስግኖ፣ ብፍላይ ከዓ ዘሚርና ዘይንፈልጥ ሕራይ ይስማዕ ኣለኹ ድየ? ሕራይ ኣብ ናይ መዝሙር ግዜና በጺሕና ኣለና። ዝስማዕ እንተልየ ኮይነ። ተርሓስ ኣለኹ፣ ካልኦት ተደየለየን ኣቦና ብቐዳማይ ስለ ዝዘመርኩ ግን። ሕራይ ኣዴና ትርሓስ፣ ፍረወይኒ ሓፍትና ኢዳ ሓፍ ኣቢላ ኣላ። ኣዴና ትርሓስ ዘምራ። ደሓን ፍረወይኒ ትዘምራ። ሓደ ሓደ ግዜ ከዓ ድንጉን ኢልክን ስለ ትኣትዋ ደሓን ኣብ ዝመጽእ ክንባ ንፍረወይኒ። እሺ፣ ፍቓድ ይኹን። ኣደ ኣምላኸይ ማርያም ድንግል፣ ኣደ ኣምላኸይ ማርያም ድንግል፣ ኩሉ በረኸተይ ካባኺዩ ዝፍልፍል፣ ዝተመርጸ ቃላት ደስ ዘብል ዜማ፣ ንዓኺ ይኹን ኣደ ጎይታ። ድምፂ ሰላምታኺ ምስ ሰምዐ እዛነይ፣ ጸጋ መንፈስ ቅዱስ መሊኡ መንፈሰይ፣ ብሓጎስ ዘለለይ ናይ ኣብራኸይ ፍረ፣ ኣብ ግዜ እርጋነይ ደስታ ዘበሰረ። ኣደ ኣምላኸይ ማርያም ድንግል፣ ኩሉ በረኸተይ ካባኺዩ ዝፍልፍል፣ ዝተመርጸ ቃላት ደስ ዘብል ዜማ፣ ንዓኺ ይኹን ንኣደ ጎይታ። ጭንቀተይ ሓዚዙ እረ ሕፍረተይ ሸፊነ፣ ወይነይ ተወዲኡ ዝቐድሖ ስኢነ። ወላዲተ ኣምላክ ሽግረይ ርኢኺ፣ በረኸት ሂብክኒ ካብ ፍቑር ወድኺ። ኣደ ኣምላኸይ ማርያም ድንግል፣ ኩሉ በረኸተይ ካባኺዩ ዝፍልፍል፣ ዝተመርጸ ቃላት ደስ ዘብል ዜማ፣ ንዓኺ ይኹን ናኣዶ ጎይታ፣ ዝኹሉ ዝኽእል ንዓኺ ሂቡኒ ኣብራኽ። ኣባኺ ሓዲሩ ካብ ሰማይ ወረደ፣ ብሰንኪ ድሌተይ ዝተዓጽወ ገነት ዳግማይ ተኸፊቱ ወሊድክለይ ህይወት። ኣደ ኣምላኸይ ማርያም ድንግል፣ ኩሉ በረኸተይ ካባኺዩ ዝፍልፍል፣ ዝተመርጸ ቃላት ደስ ዘብል ዜማ ንዓኺ ይኹን ናኣደ ጎይታ። ከም ኣህዛብ ኣይኮንኩን ክብርኺ ዝኽሕድ፣ ብድሌተየ ንዓኺ ዝሰግድ፣ ልዕሊ ፍጡራን ትሕቲ ፈጣሪ፣ ኣደ ጎይታ ማርያም ሙሉእዩ ጸጋኺ። ኣደ ኣምላኸይ ማርያም ድንግል፣ ኩሉ በረኸተይ ካባኺዩ ዝፍልፍል፣ ዝተመርጸ ቃላት ደስ ዘብል ዜማ ንዓኺ ይኹን ኣደ ጎይታይ። ኣሜን። ክብርን ምስጋናን ንዓኹም። እግዚኣብሔር። ኣሜን። ዝማሬ መላእኽቲ የስምዓልና ኣዴና ትርሓስ። ዘበን ኣገልግሎትክን ይባርኽ፣ ብደቅኽን ብሓዳርክን ተሓጎሳ። ኩላህና እቶም ዝሰማዕና ከዓ ቃለ ህይወት የስምዓልና። ኣደ ኣምላኸይ ማርያም ድንግል፣ ኩሉ በረኸተይ ካባኺ እዩ ዝፍልፍል። ዝተመርጸ ቃላት ደስ ዝብል ዜማ ንዓኺ ይኹን ነደ ጎይታ እንዳበላ ክዝምራልና ጸኒሐን። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ኩሉ ናይ ቤተ ክርስቲያን ዜማ፣ ቅዳሴ፣ ማህሌት፣ ሰዓታት፣ ናይ ጥምቀት፣ ናይ መርዓ፣ ናይ ቀብሪ፣ ኩሉ መሰረቱ ቃል እግዚኣብሔር እዩ። ኣብ ቃል እግዚኣብሔር መሰረት ዘይብሉ ከዓ ናይ ቅድስት ቤተ ክርስቲያን ኣይኮነን። ከምኡ ገይሮም ኣቐሚጦም ኣቦታትና፣ ኣሰሮም ይጥለል ኣቦታት ቤተ ክርስቲያን። ሕራይ ምንጪ መዝሙርና ብዙሕ ኣርእስቲ እዩ፣ ነታ እመላለስ ዝነበረት ሓረግ ጥራይ ጠቒሰያ፣ ብዙሕ ኣርእስቲ ይጠቅስ ነይሩ። ምንጪ ናይ መዝሙርና ሕራይ ፍረወይኒ ሓብተይ ኢድካ ሓፍ ኣቢልኪ ኣለኺ፣ ናይ መዝሙር ዶ ትኸውን ናይ ሕጂ? ኣዴና መምህር ሳራ። ሶሪ፣ ናይ ዓንተወይ ብመርጌታ። ሕራይ፣ ሕራይ፣ እሺ። መምህር ሳራ። ኣቦይ መርጌት። ሉቃስ ወንጌል ካብ ምዕራፍ 1። ምዕራፍ 1። ካብ ቁፅሪ 39 እንድያ ናይ ኣዴና ቅድስት ድንግል ማርያም ምስ ኣዴና ኤልሳቤጥ ምስ ተራኸባ። ፅቡቅ። ከተንብባልና ትኽእላ ዲኹም? እወ፣ በቲ ቅነ እቲ ማርያም ተንስአት፣ ተቐላጢፋ ድማ ንህዝባን ይሁዳ ናብ ሓንቲ ዓዲ ደየበት። ናብ ቤት ዘካርያስ ኣትያ ኸዓ ንኤልሳቤጥ ሰላም በለታ። ኮነ ድማ ኤልሳቤጥ ቃል ሰላምታ ማርያም ምስ ሰምዐት፣ እቲ ህፃን ኣብ ከርሳ ተሰራሰረ። ንኤልሳቤጥ ድማ መንፈስ ቅዱስ መልኣ። ብዓቢ ድምፂ እውን ዓው ኢላ በለት፣ ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኹም ብሩኽ እዩ። ኣደ ጎይታይ ናባይ ክትመጽእ እዚ ካበይ ኮነለይ? እንሆ ድምፂ ሰላምታኺ ምስ ሰማዕኩ ኣብ ከርሰይ ህፃን ብሓጎስ ተሰራሰረ። እቲ ካብ እግዚኣብሔር እተነግረላ ቃል ክፍጸም እዩ እሞ፣ እታ ዝኣመነት ብርኽቲ እያ። ቃለ ህይወት፣ ቃለ ህይወት የስምዓልና። ኣሜን። ኣዴና ቅድስት ድንግል ማርያም ካብ ናዝሬት ንገሊላ፣ ካብ ገሊላ ንቤተልሔም፣ ኣብ ሙሉእ ምድሪ ይሁዳ፣ ኣብ ሙሉእ ምድሪ ግብፂ ዘይተንቀሳቐሰቶ የለን። ነቲ ምስጢር ዝተገልጸላ ግን ኣዴና ኤልሳቤጥ እያ። ንመጀመርያ ግዜ ኣብ መጽሓፍ ቅዱስ ኣደ ጎይታይ፣ ገና ከይተወልደ ከሎ ኢየሱስ ክርስቶስ፣ ኣደ ጎይታይ ናባይ ክትመጽስ እዚ መን ኮነለይ ኢላ ብመንፈስ ቅዱስ ተገሊጸላ። ነቲ ቅዱስ ገብርኤል መልኣኽ ዝበላ ቀዲሙ ዝደገመቶ እሞ ጽቡቕ ዝኾነ መወከስቲ ቃለ ህይወት የስምዓልና። ሕራይ ካልኦት? ሕራይ ካልኦት? ሕራይ መዝሙርና፣ ዝዘመርናዮ መዝሙር ምስ መጽሓፍ ቅዱስ እንታይ ምትሓሓዝ ኣለዎ? ብኸመይ ይተሓሓዝ ኢና ዘለና? ኣቦና፣ እታ ናይ ኣብ ቃና ዘገሊላ ዝገበራ ተኣምራት ወይኒ እምበር ተወዲእዎም ዝበለት እታ ጥቕሲ ቁሩብ ተኣሽመ ኣቢላትኒ እምበር ምስኣ ትኸይድ ኮይና ተሰሚዓትኒ ንሳ። ቃለ ህይወት የስምዓልና። ወንጌል ዮሃንስ ምዕራፍ 2 ኣዴና ትርሓስ። ወንጌል ዮሃንስ ምዕራፍ 2 ቁጽሪ 3ን 4ን፣ ገና ጸገሞም ከይነገርዋ ከምዚ ኮይንና ለምንልና ኣማልድልና ከይበልዋ ከለውስ ወይኒ እምበር ተወዲእዎም ከም ዝበለት ንጎይታ ነቶም ተዓጠቕቲ ከዓ ኩሉ ዝበለኩም ግበሩ ከም ዝበሎም ንሱ እውን ማይ መልእዎ ከም ዝበለ እሞ እቲ ኩሉ በረኸተይ ካባኺ ዝፍልፍል ዝብል ብርግጽ ወንጌል ዮሃንስ ምዕራፍ 2 ቃለ ህይወት የስምዓልና። ሕራይ ካልኦት? ሕራይ ስለ ቃላቱ እግዚኣብሔር ዝተመስገነ ይኹን። ኣቦና ኣበይ ቀሺ ተስፎም ኣብ ማእኸልና ኣለዉ። ኣቦና ኣበይ መልኣከ ሰላም እውን ኣለዉ ምሳና። ስለዚ እቲ ኣውደ ምህረት ንኣቦና ኣበይ ቀሺ ተስፎም ክቦም እዮም። ምናልባት ድሕር ኢልኩም ዝኣተኹም እንተሊኹም ግን መልእኽቲ ሃዋርያ ቅዱስ ጳውሎስ ናብ ገላትያ ኢና ምዕራፍ 2 ኣንቢብና። መምህር ተኽለማርያም እውን ንዕኦም ክገልጹልና ጸኒሖም። ሃዋርያ ንጳውሎስ ከም ሃዋርያ ከም ዝተቐበልዎ ይብል። ድሕሪ 14 ዓመት ማለት እዩ። ቅድሚ 14 ዓመት ዝኣክል ደኣ ምስ መን ይደክም ነይሩ፣ ምስ መን ይጎይ ነይሩ? ኣስፊሖም ገሊጾምልና እዮም፣ እንተዘይ ሓሊፍና ማለት እዩ። ስለምንታይ ሃዋርያ ቅዱስ ጳውሎስ ንጴጥሮስ ተቃዊምዎ? ብመዓርግ ሊቀ ሃዋርያት እዩ፣ ብኩሉ መዳዩ። ሃዋርያ ቅዱስ ጳውሎስ ስለምንታይ ንጴጥሮስ ተቃዊምዎ? ሃዋርያ ቅዱስ ጳውሎስ ንጴጥሮስ ምስ ተቃወሞ፣ ጴጥሮስ ከመይ ተቐቢልዎ ነቲ ተቃውሞ ወይ ከመይ ገይሩ መሊስሉ? እቲ ናይ መወዳእታ ከዓ ኣይሁድ ኮነ ኣህዛብ ብእምነት እዮም ዝድሕኑ። እታ ናይ መወዳእታ ማለት እዩ። እታ ናይ መወዳእታ ዕላማ ምስ ዝነበረ ግዝረትን ነዚ ኩሉ ኣስፊሖምልና። ሕቶ እንተልዩ፣ ርእይቶ እንተልዩ፣ መጀመርያ ሓፈሻዊ መጠቓላሊ ገይሮም ሕቶ ወይ ርእይቶ ተቐቢሎም ክምልሱልና። እዚ ኣውደ ምህረት ነቦና ናበይ ቀሺ ተስፎም የረክቦም ኣለኹ። በስመ ኣብ ወወልድ መንፈስ ቅዱስ ኣሐዱ ኣምላክ ኣሜን። ከመይ ኣምሲኹም፣ ከመይ ቀኒኹም ኩልኹም ስድራ ቤት እግዚኣብሔር? ሕራይ ደሓን፣ ጽቡቕ ተገሊጻ ይመስለኒ እሞ ካብተን ቀንዲ መልእኽቲ ካብዛ ምዕራፍ እዚኣ ክንወስደን ኣለና ኢለ ዝሓሰብኩወን ኣስተንትነን ዝጸናሕኩ ንዓይ፣ ብመርጌታ እውን ትንክፍ ኣቢሎመን እሞ ንዐን ከነተኩረለን ንደሊ። እታ ቀዳመይቲ ብእምነት ከም ዝደሓና፣ ብጸግኡ ከም ዝደሓና፣ ብነጻ ማለት እዩ ዝገበርናዮ፣ ብሕጊ ብምፍጻም ክንድሕን ስለ ዘይከኣልና እዩ ክርስቶስ ኣብ ሞት ዝበጽሐ፣ ስሌና ዝሞተ። ሕጊ ፈጺምና ክንጸድቕ ስለ ዘይከኣልና እዩ። እዚኣ ግን እታ ብፍላይ ኣብዚ ዘለናዮ እዋን ተመዛዚት ስለ ዝኾነት ቁሩብ ኣተኩር ኣቢልና ክንጥመተ፣ ብሕጊ ምፍጻም ዘይኮነስ ብእምነት ንክርስቶስ ብምእማን ኣብቲ ወንጌል ዮሃንስ ምዕራፍ 3 ከም ዝነግረና ፍቕዲ 18 ብኡ ዝኣምን ኣይፍረዶን ዝበለ፣ እቲ ዘይኣምን ግና ብስም ሓደ ወዲ ኣምላኽ ስለ ዘይኣመነ ድሮ ተፈሪድዎ እዩ። ሕጂ ኣብ ምእማንን ዘይምእማንን ኣብዚኣ ተወዲኣ ኣላ። እቲ ዘይኣምን ድሮ ተፈሪድዎ ኣሎ፣ እቲ ብኡ ዝኣምን ግን ኣይፍረዶን እዩ። ሕጂ እቲ ብእምነት ጥራይ ትብል ቃል ግን ክንጥንቀቐላ ኣይኮነትን። ብእምነት ናብ ምንታይ ድሒንና? ድሕሪኡ ነቲ ክንፍጽሞ ዘይከኣልና ትእዛዝ እግዚኣብሔር፣ ከምቲ ጎይታ ንሃዋርያት ኣብ ወንጌለ ማቴዎስ ክልእኾም እንከሎሲ፣ ዝኣዘዝኩኹም ኩሉ ክሕልዉ ብስም ኣብን ወልድን መንፈስ ቅዱስን እናጠመቕኩም ደቀ መዛሙርተይ ክኾኑ መሃርዎም እዩ ዝብል። ዝኣዘዝኩኹም ኩሉ ክሕሉ። ሕጂ እውን ትእዛዝ ኣምላኽ ክንሕሉ፣ ግን ከምቲ ቅድሚ ክርስቶስ ዝነበረ ባዕልና ንስከሞ ዝነበርና ኣርዑት ሕጊ ኣይኮነን። እንታይ ደኣ ብጸጋ ኣምላኽ እሱ ብዘኽኣለና፣ እሱ ብዝህበና ሓይሊ ኸኣ ክንገብሮ ዘለና፣ ክንፍጽሞ ዘለና፣ ክንፈርዮ ዘለና ፍረ ድማ ኣሎ። እምበኣር ኣብ ፍርዲ እንተ ደኣ መጺኡ ድማ ኣማንን ዘይኣማንን ኣይኮንናን ንፍረድ። እቲ ዘይኣማኒ እሞ ድሮ ተፈሪድዎ ኢልና እዩ። እቶም ኣመንቲ ግን ብግብሪ ጽድቂ ድማ ክንፍረድ ኢና። እቲ መዓልቲ ፍርዲ ሕጂ ዘይገበርኩም ተባሂልና ኢና ንፍረድ። ንኹሉ ከከም ግብሩ ክፈድዮ ክመጽእ እዩ እዩ ዝብለና። ንኹሉ ከከም ግብሩ ክፈድዮ ክመጽእ እዩ። ኣብ ወንጌል ማቴዎስ ምዕራፍ 16:27፣ ወዲ ሰብ ብኽብሪ ኣቦኡ ምስ መላእኽቱ ክመጽእ እዩ እሞ፣ ሽዑ ንነፍሲ ወከፍ ከከም ግብሩ ክህቦ እዩ። እቲ ፍረ ድማ ኣብ ወንጌል ማቴዎስ 25 እውን ከም እንሪኦ፣ ጠምየ፣ ጸሚኤ፣ ዓሪቐ፣ ጋሻ ኮይነ፣ ዘይገበርኩምለይን ዝገበርኩምለይን ተባሂሉ እዩ ኣብ ክልተ፣ ኣብ የማንን ጸጋምን ዝቕመጥ እቲ ፍርዲ ማለት እዩ። ስለዚ ከምቲ ሃዋርያ ጳውሎስ ኣብ ኤፌሶን ምዕራፍ 2 ካብ ፍቕዲ 8 ክሳብ 10 ዘላ ተዳሪእናያ፣ ንሕና ዝደሓንና ብጥራዩ እዩ። እቲ ዕላማ ግን እቲ ንሱ ዘዳለዎ ሰናይ ግብሪ ምእንቲ ክንገብር። እንታይ ትብለና? ሓደ እኳ ከይምካሕሲ ካብ ግብሪ ኣይኮነን እሞ ብእምነት ብጸጉ ኢኹም ዝደሓንኩም። እዚ ኸኣ ውህበት ኣምላኽ እዩ እምበር ካባኻትኩም ኣይኮነን ይብል። ኣብ ፍቕዲ 10 ሽዑ እንታይ ይብል? ፍጡራቱ ኢና እሞ ነቲ ኣምላኽ ክንመላለሰሉ ኢሉ ቀደም ዘዳለዎ ሰናይ ግብሪ ኢኹም። ነቲ ኣምላኽ ክንመላለሰሉ ኢሉ ዘዳለዎ፣ ቀደም ዘዳለዎ ሰናይ ግብሪ፣ ቀደም ዘዳለዎ ሰናይ ግብሪ ብክርስቶስ ኢየሱስ እተፈጠርና ኢና። ኢኹም ሕጂ እቲ ናይ መጀመርያ ጎይታ ዝመልሰና ኩሉ ግዜ ናብቲ ናይ መጀመርያ እዩ። መጀመሪኡ እውን ዝተፈጠርናዮ በቲ ሰናይ ግብሪ ክንመላለስ እዩ እምበር ፍረ ዘይብሎም ዘይፈርዩ ከንቱ ዝኾንና ፍጡራት ክንከውን ኣይኮነን። ስለዚ እምበኣር እወ ድሒንና ብጥራዩ ተዋሂብካ ኣሎ። እቲ ብጥራዩ ተዋህበካ ግን ግብሪ ንኽትገብረሉ እዩ። ሰናይ ግብሪ ንኽትገብር። ሓደ ካብቲ ሰናይ ግብሪ ፍቕሪ እግዚኣብሔር ኣባኻ ክግለጽ፣ ኣብ ክንዲ ሓደ እኳ ደኣ 30፣ 60፣ 100 ሰናይ ፍረ ክንፈሪ ከጽርየና መሊሱ። እቶም ኣመንቲ እንድሕር ኮይና ምስኡ እንተ ደኣ ኣሊና ኮይና ብሓቂ ማለት እዩ። ስለዚ እዚኣ ከነስተውዕል ኣለና። ብእምነት ጸኒሕኻ ኣብ ጎይታኻ ጎይታ ኢልካ ምሕረት ተገይሩልካ ጸኒሑ እንድሕር ከምቲ ንሱ ዝብለካ እንተ ዘይነቢርካ ድማ እቲ ምሕረት ብነጻ ዝተዋህበካ ከም ዝሕደገልካ ድማ ኣብ ወንጌል ማቴዎስ 18 ድማ ንርኢ። ሓደ መንግስተ ሰማያትሲ ንባሮቱ ክጸባጸብ ከም ዝመጸ ጎይታ ትመስል ይብል እሞ 1000 ዲናር ወይ 1000 ብር ተለቂሑ ዝነበረ ባርያ ወይ ኣገልጋሊ ይመጽእ፣ ክኸፍሎ ስለ ዘይክእል ንሱን ሰብ በዓልቲ ቤቱን ደቁን ኩሉ ንብረቱን ክእሰሩ ይውሰን። ክኸፍሎ ኣይክእልን እዩ። ክኸፍሎ ስለ ዘይክእል እዩ ዝብለና። ስለዚ ጎይታይ መሓረኒ፣ ከም ምንም ኢለ ክኸፍሎ እየ ኢሉ ምሕረት ምስ ለመነ ናብ ጎይትኡ፣ ጎይትኡ ከዓ ክኸፍሎ ከም ዘይክእል ፍሉጥ እዩ፣ ግን ምሒርዎ ብነፃ ማለት እዩ። ሕጂ እዚ ሰብ እዚ እንታይ ክገብር እዩ ትፅቢት ዘሎ? ከምታ ንሱ ጎይትኡ ዝመሓሮ ንሱ ድማ ንብፆቱ ክምሕር፣ ከምታ ኣነ ዝገበርኩልኩም ንስኻትኩም ድማ ንብፆትኩም ግበሩ ከም ዝብለና። እንተኾነ ግን ብኣንፃሩ ኮይኑ ናይዚ ኣገልጋሊ እዚ ባህርያት እንታይ ገይሩ? 100 ቅርሺ፣ እሱ ተገዲፍሉ ዘሎ 1000 እዩ። ንሱ ግን 100 ዝነበረቶ ንዓር ዝእውዶ ዝነበረ ንብፃዩ ከይትከፈልካየ ኣይሰደካን ኢሉ ኣብ ቤት ማእሰርቲ እተዎ ይብለና። ስለዚ እዚ ምስ ገበረ ዝረኣዩ ብፆቱ ድማ ነቲ ጎይትኦም ነገርዎ። ጎይትኡ ነዚ ርእዩ ጉህዩ፣ ከምቲ ኣነ ዝመሓርኩኻ ዘይመሓርካ ስለምንታይ ኢሉ፣ እምበኣር ዕድኡ ክሳብ ዝኸፍል ናብ ቤት ማእሰርቲ ናብታ ዝነበረ እቲ ተማሒርዎ ዝነበረ ከም ዝሕደግ የርእየና እዚ ቃል ኣምላኽ እዚ። ስለዚ እዚኣ ከነስተውዕለላ ትግብኣና። ንሕና ብነፃ ብኸምኡ እዩ ምሕረት እዩ ተገይሩልና እምበር ሕጊ ብምፍፃም ክንፀድቕ ዝኽእል ዋላ ሓደ የብልናን፣ ኣይንኽእሎን ኢና። እዛ ከምዛ ዝተምሃርናያ። እታ ካልኣይቲ ነጥቢ ኣብ ክርስትና ምስሉይነት ዝበሃል ከነኣሊ ኣለና። ቀዳመ ሰንበት ክርስትያን፣ ኣብ ካልእ ግን ካልኦት ሰባት ክንከውን ኣይግብኣናን እዩ። ኣብ ቤተ ክርስትያን ክርስትያን፣ ኣብ ገዛና ግን ካልእ፣ ኣብ ካልእ ህይወትና መዓልታዊ፣ ኣብ ስራሕና እውን ካልእ እንተ ደኣ ንኸውን ኮይና፣ እዚኣ ግብዝነት ትብል ቃል ክንመሃራ ዝወዓልና። ሓደ ካብዚ ሃዋርያ ጳውሎስ እቲ ተባዕ ሓለቓ ሃዋርያት ዝበሃልሲ፣ እሞ ብዙሕ ሓሊፉ እንከሎ፣ እግዚኣብሔር ብዙሕ ኣርእይዎ እንከሎ፣ ምስቶም ሰብ ገላትያ ኮይኑ፣ ምስቶም ኣህዛብ ማለት እዩ፣ ምስኦም ክበልዕ ክሰቲ ጸኒሑስ፣ ኣይሁዳውያን ዝነበሩ ክርስትያን ዝኾኑ ምስ መጹ፣ ፈሪሑ ወይ ንዕኦም ምስ ረኣየ፣ ካብኣቶም ክፍለ ከሎ ኢና ንርኢ። ንኻልኦት እውን ከምኡ ክገብሩ ከለዉ ርእይዎም። ነዚ እዩ ሃዋርያ ጳውሎስ ሽዑ፣ "ንስኻ ንበይንኻ ክትከውን ከለኻ ከም ኣህዛብ ትነብር ነበርካ። ምኽንያቱ ነውሪ ከም ዘይብሉ ስለ ዝፈለጥካ። ነቶም ኣህዛብ ግን ሕጂ ከም ኣይሁድ ክኾኑ ትደልዮም ኣለኻ። ስለምንታይ? ስለዚ ተገቢዝካ። እቲ ናብ ሓደ ደንበ ዝጸውዓና ጎይታ፣ ንኣህዛብን ንእስራኤላውያንን ንኣይሁድን መንፈስ ቅዱሱ ዝሰደደ ኣምላኽ፣ ብዘያድልዎ ናብ ሓደ ደንበ ዝጸውዓና ኣምላኽ ከምዚ ክንገብር ኣይፈቕደልናን እዩ። ስለዚ ስለምንታይ ተገበዝካ?" ኢሉ ክገንሖ ከሎ ንሪኦ። ሃዋርያ ጴጥሮስ እውን እዚ ኣብ ግብረ ሃዋርያት ምዕራፍ 10 ከም ዝረኣናዮ፣ ንቀርኔሌዎስ ከይዱ ከይፈንፈነ ከዘራርቦ፣ ካብ ኣህዛብ ስለ ዝነበረ ከዘራርቦ ከም ዘለዎ ዝረኣየ ሰብ ስለ ዝኾነ፣ "እዚ እንዳፈለጥካ ስለምንታይ ከም ዝገበርካ?" ኢሉ ገንሖ። እዚ ኸዓ ተረዲእዎ፣ ነዚ መግናሕቲ እዚ ቅቡል ምዃኑ ፈሊጡ፣ ሃዋርያ ጴጥሮስ ድማ ምንም ክብል ከሎ ኣይንሪኦን። እቲ መልእኽቲ ናይ ሃዋርያ ጳውሎስ ድማ ብትብዓት፣ ብሓቂ ከምኣቶም ድሕሪኦም እኳ ዝተጸውዐ እንተኾነ፣ ቅድሚኡ ከም ዘለዉ ፈሊጡ፣ እቲ መልእኽቲ ግን ንኹሎም ማዕረ ዝተዋህቦም፣ እቲ ዕዮ ማዕረ ንኹሎም ከም ዝተዋህቦም ክነገረና ከሎ ኢና ንርኢ። ስለዚ ግቡዛት ኣይንኹን፣ ምስሉያት ኣይንኹን። እዚ ዓቕምና ብዝፈቕዶ ናብ ጎይታ ምስ መጻና ህይወትና ናብ ክርስቶስ ክንመስል። ምኽንያቱ እታ ሕጂ ንነብራ ዘለና ህይወት ብክርስቶስ እያ እምበር ብኣና ዝኾነት ኣይኮነትን። ስለዚ ንነብሮ ዘለና ከምዚ ኣብ ስነ ፍልጠት፣ እዚ ናይ ኣካላት ምስ ተዋህበካ፣ ኣካላት ናይ ካልኦት ጌርካ ህያው ትኸውን። እዚ ድማ ንሕና ብህይወት ክርስቶስ ኢና ህያዋን ኮይንና ዘለና ማለት እዩ። ብህይወት ክርስቶስ ኢና ህያዋን ኮይንና ዘለና። ስለዚ ከም ክርስቶስ ክንነብር ከኣ ክንጽዕት ይግብኣና። ከም ክርስቶስ ክንነብር ናብኡ ጸቢቕና ክንለግብ ይግብኣና እሞ፣ እዚአን እየን እተን ዓበይቲ መልእኽቲ ኮይነን ዝረኸብክወን። እግዚኣብሔር ኣምላኽ ስለ ቃሉ ተመስገነ ይኹን። መምህር ኣገልግሎትካ ይባርኽ። በይ ቀሺ፣ በይ መርጌታ ኣለኩምና ንእሽተይ ወስኽሉ እሞ፣ ሕቶ ገለ እንተለኩም ኣሎ በዓል በይ መርጌታ ኣይፈልኩም። ኣይ፣ ቃለ ህይወት የስምዓልና ኣቦና ኣበይ ቀሺ ተስፎም። ወለድና እንታይ እዮም ዝብሉ? "ኣብ ርእሲ ሽሮ ጠስሚ እንተተኸዖስ" ይብሉ። ኣብቲ ኣቦና ሓውና መምህር ተኽለማርያም ኣስፊሖም ዝገለጹልና፣ ኣቦና ኸኣ ጠስሚ ኺዖምልና እሞ ብልብና ይሕድሩ። ሕራይ፣ ካብዚ ናይ ሎሚ ወይ ዝሓለፈ እዚኣ ኣስተንቲነ ንብል ወይ ከኣ እዚኣ ኣይበርሀትለይን ክበርሃልና ንብል። ዝያዳ ካልእ መዓልቲ ኸኣ ኣቦታትና ስለ ዘለዉ ከኣኒ ሎሚ ቅልጥፍ ቅልጥፍ ኢልና እንተሓተትና ጽቡቕ እዩ። ዘስተንተናዮ ክበርህ ንደልዮ ሕቶታት። ሕራይ፣ ሕቶ ርእይቶ እንተዘይብልና ወይ ዘስተንተንናዮ እንተዘየልዩ፣ ኩሉ ተረዲእና ኣሎ ማለት እዩ። ምናልባት ፍቓደኛ ዝኾንኩም እቲ ምድያበይ ከዓ ብምኽንያት ሓደ ራእይ እዩ ኢሉ። እዚ ራእይ እዚ ካበይ እዩ ዝብገስ? ምናልባት እንድሕር ብሓንሳብ ኣሊና ምድያበይ ብሓደ ራእይ እዩ። ስማዕ ኣለኹ ዶ? ይስማዕኒ ዘሎ መስለኒ። ስማዕ ኣለኹም ኣቦና። ሕራይ፣ ሕራይ። ስለዚ ሕቶ የብልናን እንድሕር ኢልና ኩሉ ሒዝና ኣለና፣ ክንሕተት ተዳሊና ኣለና ማለት እዩ። እሞ እታ ሓደ ራእይ ዝበላስ ነየነይቲ እዩ ሃዋርያ ቅዱስ ጳውሎስ? ፍቓደኛ ዝኾንና ራእይ ስለ ቃላቱ እግዚኣብሔር ዝተመስገነ ይኹን። ምናልባት እቶም ድሒርና ዝኣተና ካብኡ ኸዓ ድሕሪ 14 ዓመት ከም ብሓድሽ ናብ ኢየሩሳሌም ምስ በርናባስ ደየብኩ፣ ንቲቶ እውን ምሳይ ተመላእኽዎ እዩ። ከምቲ ኣቐዲምና ዝረኣናዮ ክጽዋዕ ከሎ ሃዋርያ ቅዱስ ጳውሎስ ኣብ በረኻ ደማስቆ ብብርሃን ጸዳል እግዚኣብሔር ምስ ጸውዖ ተኺሉ ናብቲ ዝበተበሎ መደብ ናብ ኣህዛብ ከም ዝኸደ ድሕሪ 14 ዓመት እዩ ኣብ ኣህዛብ ወንጌል ሰቢኹ ንበዓል ቲቶ ንበዓል በርናባስ ሒዙ ዝመጽእ ዘሎ ማለት እዩ። እቲ ምድያበይ ከዓ ብምኽንያት ሓደ ራእይ ምናልባሽ ንኸንቱ ከይጎይ ወይስ ጎየ ኸይህሉ ኢለ ነቲ ኣብ ኣህዛብ ዝሰብኮ ወንጌል ነቶም ምርኣት ኣብ በይኖም ገይረ ተዛረብክዎም። ብዙሕ ግዜ ጎይታና የሱስ ክርስቶስ ንዓይ ሰብ መን ይብለኒ ኢሉ ክሓቶም ከሎ ሰባት ዝብልዎ ጠፊእዎም ኣይኮነን ማለት እዩ። ኩሉ ግዜ ግን ካብ ኣነ ይፈልጥ ባዕለይ ይገብሮ ንዝብል ብሞያ ይኹን ብዕድመ ይኹን ብመዓርግ ይኹን ልዕሌና ንዘለዉ ሰባት ከምዚ ሓስብ ኣለኹ፣ ኣብ ቅድሚ ኣምላኽ ቅኑዕ ድዩ? ከምዚ ክገብር ደልየ እሞ ሳዕቤን ኣለዎ ድዩ? ኢልና ነቲ ንገብሮ ነገር ካብ ዝምልከቶ ሰባት ምርግጋጽ ምጽባይ ከም ዝደሊ፣ ከምቲ ሃዋርያ ቅዱስ ጳውሎስ ኣነ ካብ ክርስቶስ ንክርስቶስ ከም ዝመሰልክዎ ንዓይ ምሰሉ ዝብል፣ ምኽንያቱ ምስ ስጋን ደምን ከይተማኸርኩ ኢሉ እዩ ዝኸይድ። ድሓር ግን በዚ ሕጂ ይምለስ ኣሎ ማለት እዩ። ስለዚ እቲ ሲራክ እንታይ ኢሉ ዘሎ? ወእንዘ ትገብር ተማከር እንበለ ምክር እበድ ውእቱ ኢሉ። ኣነ ብኣህዛብ ሰብኽ ኣለኹ፣ ብኣህዛብ ክሰብኽ ከሎ ኸዓ ብኢየሱስ ክርስቶስ እየ ሃዋርያ ተቐቢአ ኢሉ። ብኢየሱስ ክርስቶስ ሃዋርያ ዝኾነ ኣብ ዝሓለፈ ግዜና ከምኡ እዩ። ጳውሎስ ካብቲ ብኢየሱስ ክርስቶስ ሃዋርያ ዝኾነ። ስለዚ ኸዓ ካብቶም 12 ሃዋርያት ኣይኮነን፣ ካብቶም 72 ኣርድእቲ እውን ኣይኮነን። ግን ቅድስት ቤተ ክርስቲያን ብጎይታ ስለ ዝተጸውዐ ከም ሃዋርያት ሃዋርያ ጳውሎስ ሃዋርያ ኢላ ትጽውዖ ማለት እዩ። እቲ ኣብ ኣህዛብ ዝሰብኮ ወንጌል ነቶም ምርኡያት ኣብ በይኖም ገይረ ተዛረብክዎም እዩ። መምህር ጽቡቕ ገይሮም ገሊጾምልና እዮም። ምስጢር ንዝምልከቶ ዝሕተት ምስጢር ኣሎ፣ ጉባኤ ዝሕተት ምስጢር ኣሎ፣ ብጋህዲ ዝሕተት ምስጢር ኣሎ። ሃዋርያ ቅዱስ ጳውሎስ ግን በዚ በዚ እየ ክኸይድ ጸኒሐ እሞ እዚ መገዲ እዚ ሲ በቲ ምሳኻትኩም ዘሎ መንፈስ ጌርኩም ክትርእይዎ ኢሉ ናብ ሃዋርያት ከም ዝመጸ ኢሉ። ግና ኸ ነቲ ምሳይ ዝነበረ ቲቶስ እኳ ጽርኣዊ ክንሱ ምግዛር ኣየድለዮን። ሕጂ ኣብ መንጎ ዝኣተወ መልእኽቲ እዩ ዝመስል። ስለዚ ንኢየሩሳሌም ክኸይድ እንተኾይኑ ናብ ግዙራት፣ ናብ ቤት ግዝረት እዩ ክኸይድ። ንዘይተገዝረ ግሪኻዊ ወይ ኣረማዊ ሒዙ ናብኡ ምኻዱ ኸዓ ቀሊል ገበን ኣይኮነን በቶም ሰብ ግዝረት ማለት። ስለዚ ግና ኸ ነቲ ምሳይ ዝነበረ ቲቶ እኳ ነቲ ዝሰርሖ ዝነበረ ግን ኣብ ምልክት ሕቶ ወይ ኣብ ምልክት ጥርጥር ዘእቱ ሃዋርያ ኣይኮነን ማለት። እዚ ከም ብሰሪ እዚ ኸኣ ብሰሪ እቶም ባሮት ምእንቲ ክገብሩና ተጓሓልዮም እተሓወሱና፣ ንሳቶም እውን ነቲ ብክርስቶስ ዘሎና ሓርነት ክስልዩ ዝኣተዉና ኣሕዋት ሓሶት እዩ። ጎይታናን መድሓኒናን የሱስ ክርስቶስ ክብሪ ንዝኽሪ ስሙ ይኹን። ለዋሃት ከም ርግቢ፣ ጥበበኛታት ከኣ ከም ተመን ኮኑ እዩ ዝብል። ኣመንቲ መሲሎም ካብ ኣይሁድ፣ ካብ እምነት ኣይሁድ ንክርስቶስ ከም ዝተቐበሉ፣ ኣብ ክርስትና ከም ዝኣተዉ መሲሎም ኣብቲ ሕብረት ኣትዮም ነይሮም ማለት እዩ። ስለዚ ሃዋርያ ቅዱስ ጳውሎስ በቲ ዝተዋህቦም መንፈስ ነዞም ሰባት እዚኣቶም ፈሊጥዎም ኣሎ ማለት እዩ። ምክንያቱ ኣብ ምዕራፍ 1 ብዛዕባ እቶም ዘዕገርግሩኹም ናብ ካልእ ወንጌል ዝልውጡኹም ዘለዉ ኢሉ ብንጹር ኣቐሚጡ። ኣብዚ ግን እንታይ እዮም ዝብሉ? ጸላእትና ተቃወምትና ይበሎን ቢጽ ሃሳውያን ይብል። ዝኣተውና ኣሕዋት ሓሶት እዩ። እቲ ኩሉ ኣገላልጽኡ ንሕና ክንገልጽ ከለና እንታይ ኢና እንታይ ንብል? ምክንያቱ ኣዘራርባኹም ሲ እቲ ንሰማዕቱ ንበረኸት ዝኸውን ከከም ዘድልዮ ከዓ ክሃንጽ ዝኽእል እምበር ሰናይ ዘረባ ተዛረቡ እዩ። ስለዚ የሕዋት ብኸመይ የሕዋት ዝብሎም ዘሎ እቲ ልኡም ዝኾነ ኣገላልጻ ማለት እዩ። እቲ ሓቂ ወንጌል ኣባኻትኩም ምእንቲ ክጸንዕ ሕራይ ንምባል ንሓንቲ እኳ ስግጥ ኣይበልናሎምን። እቲ ዝሓትዎ ዝነበሩ ሕቶ ብተንኮል ከም ዝመፁ፣ ብኽፍኣት ከም ዝመፁ ይፈልጥ እዩ። ክቕበሎም ከሎ ዘይፈለጠ ኮይኑ ይኮነን ተቐቢልዎም። ስለምንታይ ደኣ ዘይነጸጎም? እቲ ሓቂ ወንጌል ኣባኻትኩም ምእንቲ ኸጸንዕ ሕራይ ንምባል ሓንሳ እኳ ሰገጥ ኣይበልናሎምን እዩ። ምክንያቱ እቲ ሓቂ ወንጌል ኣባኻትኩም ክጸንዕ፣ እዚኣ እታ ዕላማ ንዓቶም ዝቕበለሎም ዘሎ ምኽንያት ማለት እዩ። እቶም ምርኡያት መሰልቲ ኣምላኽሲ ገጽ ሰብ ርእዩ ኣየዳሉን እዩ እሞ ከመይ ዝበሉ ከም ዝኾኑ ግዶም የብለይን እዩ። እቶም ምርኡያት መሰልትስ ሓንቲ እኳ ኣይወሰኹለይን። ብሓቂ እንተንቢብናዮ መምህር እውን ጽቡቕ ገይሮም ገሊጾምልና እዮም። እቲ መልእኽቲ ሕልኽልኽ ዝበለ ነገር እዩ ማለት እዩ። ስለዚ እቲ ዝተዋህቦ ንምርግጋጽ እዩ ዝመጽእ ዘሎ ማለት እዩ። እቲ ኣብ ጴጥሮስ ንሃዋርያነት ኣብ ግዙራት ዝዓየየ ኣባይ ድማ ኣብ ኣህዛብ ዓየየ እሞ ከምቲ ንጴጥሮስ ኣብ ግዙራት ንዓይ ግዳ ኣብ ዘይተገዝሩ ወንጌል ምሕጽንታ ተዋሂብኒ ምስ ረኣዩ እቶም ኣዕኑድ ከም ዝኾኑ መሰልቲ ያዕቆብን ኬፋን ዮሃንስን እቲ እተዋህበኒ ጸጋ ምስ ፈለጡ ንሕና ናብ ኣህዛብ ክንከይድ ንሳቶም ግና ናብ ግዙራት ምናዳ ንዓይ ንበርናባስን ናይ ሕብረት የማና ኢዶም ሃቡና እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይቲ ግዜ ናይ ጉባኤ እዩ። ምናልባት ክሳብ ተዳለው ኢለ እየ እንተ ኣሽሙ ዝገብር ዘለኹ። ሕቶ እንተሊና ርእይቶ ወይ ዘስተንተናዮ እንተሎ ሕጂ እውን ንጉባኤ ዕድል ክህብ። ሕራይ ዝኾነ ዘስተንተናዮ ዝኾነ ሕቶ ዝኾነ ርእይቶ እንተሊ ሕራይ ኣብ መወዳእታ ዝተሰማምዕሉ ኩሉ እቲ ክገብሮ ክኸደሉ ዝጸንሐ ናይ 14 ዓመት በቲ ኣባሃቶም ሓዲሩ ዘሎ መንፈስ ቅዱስ ቅኑዕ ምዃኑ ኣረጋጊጾም እቲ እተዋህበኒ ጸጋ ምስ ፈለጡ ኢሉ እዩ። ኣብ ቁጽሪ 9 ኢና ዘለና። እቶም ኣዕኑብ ዝኾኑ መሰልቲ ያዕቆብን ኬፋን ዮሃንስን እቲ እተዋህበኒ ጸጋ ምስ ፈለጡ ንሕና ናብ ኣህዛብ ክንከይድ ንሳቶም ግና ናብ ግዙራት ምናዳ ንዓይን ንበርናባስን ናይ ሕብረት የማን ኢዶም ሃቡና ኢሉ። ሓንቲ ነገር ግን እንታይ ወሲኾምሎም? ንድኻታት ክዝክሩ ከም ዘለዉ እዚኣ ከም ዘዘኻኸርዎም እቶም ኣዕዱድ እምነት ገሊጹ ኣሎ። እዚ እውን ኢሉ ክገብሮ ባዕለይ ይጋደል ነይረ እየ፣ ኣቐዲመ ጀሚረ እየ ነይረ እየ። ኣብ ቁጽሪ 12 ገለ ሰባት ካብ ያዕቆብ ከይመጹ ምስ ኣህዛብ ሓቢሩ ይበልዕ ነበረ እሞ ምስ መጹ ግና ንሰብ ግዝረት ፈሪሑ ኣግለሰ፣ ርእሱ እውን ፈለየ። እቶም ዝተረፉ ኣይሁድን ምስኡ ተገበዙ። በርናባስ እኳ በቲ ግብዝንኦም ክሳብ ዝሰሓብ ኮነ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ምስ ህይወትና ምስ ኩነታት እንዳተሓሓዝናዮ ክንከይድ በርናባስ እቲ ምርኡይ ሃዋርያ ናይ ጳውሎስ እዩ ማለት እዩ። ስለዚ በዚ ግብዝና እዚ እቶም ዝተረፉ ኣይሁድ እውን ምስኡ ተገበዙ ምስ በለ፣ በርናባስ እኳ በቲ ግብዝናኦም ክሳዕ ዝሰሓብ ኢሉ። ናይ ሓደ ሰብ ውድቀት፣ ብፍላይ ኣብ መሪሕነት ዘሎ ሰብ ንእሽቶይ ጌጋ ክሳብ ክንደይ እያ ነቲ ጉባኤ፣ ክሳብ ክንደይ እያ ነቲ ሕብረት፣ ክሳብ ክንደይ ነቲ ኣገልግሎት ዘበላሽዎ ኣጸቢቑ ይፈልጥ እዩ። በርናባስ ምስ ጳውሎስ ነዊሕ ዓመታት ዝገበረ እዩ። ጳውሎስ ከምኡ ኣይመሃረንን፣ እዚ ቅኑዕ ኣይኮነን ኢሉ ነቲ ዝተማህሮ ክገብር ዝኽእል ዝሓስብ፣ ግን ጴጥሮስ ከምኡ ካብ ገበረስ እምበኣር እሱ እቲ ቅኑዕ ማለት እዩ። ናይ ጳውሎስ እዚ መገዲ ኣይኮነን ኢሉ። በርናባስ እኳ ከይተረፈ በቲ ግብዝናኦም ተሳሕበ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ እንታይ እዩ ክብል ከምጾ እዩ? ንሰብ ከሐጉስ እንተ ዝደልስ፣ ምናልባት ዝክርዎ ትኾኑ፣ ኣገልጋሊ ክርስቶስ ኣይምኾንኩን እዩ። ኣብ ኩሉ ህይወትና ንሰብ ቆለሕ እንዳበልካ፣ ሰባት እኮ እንታይ ይብሉኒ? ሓለፍትና ክኾኑ ይኽእሉ እዮም፣ ጎናዕትና ክኾኑ ይኽእሉ እዮም። ኣባና እንተ ንጽቡቕ እንተ ንሕማቕ ሓይሊ ዘለዎም ወይ ስልጣን ዘለዎም፣ ግዜ ዘለዎም ሰባት ክኾኑ ይኽእሉ እዮም። ግን እግዚኣብሔር እንታይ በለ? እግዚኣብሔር ከ እንታይ ተዛረበ? በሉ እዩ። መለክዒና ኣምላኽን ቃል ኣምላኽን እምበር ኣብ ከባቢና ንዘለዉ ሰባት ምስ ከባቢና ዝኾነ ኩነታት ዝተሓሓዝ ክኸውን ከም ዘይብሉ። ስለዚ ከምቲ ኩሉ ግዜ እንመሃሮ፣ ኩሉ ግዜ ኣንቢብናዮ ኢና፣ ግን ከመይ ጌርና ኢና ንነብረሉ ሕጂ? ነቲ ወንጌል ከመይ ጌርና ኢና ኣብ መዓልታዊ ህይወትና ንነብረሉ? ብዙሕ ግዜ ኣንቢብናዮ ኢና፣ ነንብቦ ኣለና። እንድሕር ብህይወት ክንነብረሉ ኣብ ዕለታዊ መነባብሮና፣ ኖ፣ እዚ እዩ እቲ ሓቂ፣ እግዚኣብሔር ከምዚ እዩ፣ ቅድስቲ ቤተ ክርስቲያን ከምዚ እያ ትብል። ስለዚ ጉንዖ ክተርፍ ይኽእል፣ ካልእ ጸገማት ክመጽእ ይኽእል። ሃዋርያ ቅዱስ ጳውሎስ፣ ዋ፣ ጴጥሮስ እንዲ ሓለቓይ፣ እሱ እንዲ ሓለቓ ሃዋርያት፣ ልዕሊኡ ዝፈልጥ ደሎ እዩ። ንሱ ካብ ዝገበረ ደኣ የዕዘምዚሙ ሓሚ ክኸይድ ይኽእል ነይሩ ማለት እዩ። ግን ወንጌል ኣብ ዝምስረተሉ፣ ኣገልግሎት ወንጌል ኣብ ዝምስረተሉ እዩ። ስለዚ እንታይ እዩ ዝብል? ኣብ ቁጽሪ 14 ምስ በጽሐ፣ ከምቲ ሓቂ ወንጌል ብቕንዕና ዘይምምላሶም ምስ ረኣኹ ግና ኢሉ፣ ንጴጥሮስ ኣብ ቅድሚ ኩላቶም በልክዎ፣ ንስኻ ኣይሁዳዊ ክንስኻ ብናይ ኣይሁድ ዘይኮነስ ብንብረት ኣህዛብ ካብ ትህሉ፣ ከመይ ኢልካ ደኣ ነቶም ኣህዛብ ብንብረት ኣይሁድ ክህልዉ ብግዲ ትብሎም ኣለኻ? ክብሪ ንዝኽሪ ስሙ ይኹን። ኣቦና ብቐሺ ተስፎም እንታይ ኢሎም ነይሮም ሲ፣ ክርስትና ኣብ ቤተ ክርስቲያን ንነብሮ፣ ክርስትና ኸኣ ኣብ ስራሕና፣ ኣብ ኩሉ ዕለታዊ መነባብሮና ክንነብሮ ይግባኣና እዩ። ብርግጽ ከኣ ከምኡ እዩ። ስለዚ ከምቲ ሓቂ ወንጌል ብቕንዕና ዘይምምልላሶም ምስ ረኣኹ ገና ንጴጥሮስ ኣብ ቅድሚ ኩላቶም ገናሕክዎ እዩ፣ በልክዎ እዩ። ምኽንያቱ ኣብ ቀዳማይ ጢሞቴዎስ ምዕራፍ 5 እንታይ ኢሉ ዘሎ? ወለእለሂ አብሱ በቅድመ ጉባኣን ገስጽ በቅድመ ጉባኣን ከመ ካልኣኒሂ ርእዮሙ ለይፍርሁ ኢሉ። ኣብ መንጎ ቅዳሴ ኣብ ቤተ ክርስቲያን ዝግበር ነገር፣ ኖ፣ ኣበይ ቀሺ እዚኣ፣ ኣብ ዲያቆን እዚኣ ጌጋ፣ ኣቶ ገለ፣ እምበይተ ገለ እዚኣ ከምዚኣ ኣይትግበርን እያ። ኣብኣ ንምኽንያቱ ንኩሉ ሰብ መእረሚ ክትከውን ማለት እዩ። በይኑ ንዝተጋገየ ግን በይኑ ምኽሪ ድዩ፣ በይኑ ንስሓ ድዩ ይወሃቦ። ኣብ ጉባኤ ዝተገብረ ግን ለእለሂ አበሱ በቅድመ ጉባኣን ገስጽ በቅድመ ጉባኣን ከመ ካልኣኒሂ ርእዮሙ ለይፍርሁ። ኣብ ቅድሚ ጉባኤ ንዝብድሉ ንዝጋገዩ ካልኦት ከኣ ምእንቲ ክመሃርሉ ኣብ ቅድሚ ሰባት እቲ መእረምታ ይወሃብ። ኣብ ቅድሚ እቲ ሰባት እንድሕር ዘይተዋሂቡ ግን ኣብ ቤተክርስትያን ከምዚ እንዲ ተገይሩ፣ እቶም መራሕቲ ከኣ ስቕ ኢሎም እንዲዮም ሪኦሞ፣ ከምኡ እዩ ዝግበር ኢሉ ብዙሕ ሰብ ክግበዝ፣ ብዙሕ ሰብ ክወድቕ ይኽእል እዩ ማለት እዩ። ስለዚ ካልእ ካብዚ ንመሃሮ፣ እንድሕር ሃዋርያ ቅዱስ ጴጥሮስ ክንድዚ ዝኣክል መዓርግ ሒዙ እዚ ጌጋ እዚ ፈጺሙ፣ ኣነ ንስኻትኩምን ኣብ መዓልቲ ክንደይ ግዜ ንጋገ ንኸውን? እቲ ቀንዲ መልእኽቲ ሕጂ ምስ ክነተሓሕዞ እዩ ማለት እዩ። ምኽንያቱ ታሪኽ ኣይኮነን፣ መዓልታዊ ህይወት እዩ ማለት። ስለዚ ኣብዚ ሃዋርያ ቅዱስ ጴጥሮስ ጌግኡ ኣሚኑ ከም ዝተቐበለ፣ ዝኾነ መልሲ ከም ዘይሃበ እዩ። ስለዚ ካባና ብመዓርግ ዝተሕቱ፣ ካባና ብዕድመ ዝተሕቱ፣ ካባና ብስልጣን ዝተሕቱ፣ ብፍልጠት ዝተሕቱ ሰባት፣ ኖ፣ መርጌታ እዚኣስ ተጋጊኻ ደኣ ከይትህሉ ክብሉና ከለዉ ዳግመ ግምት ክንገብረሉ። እስኪ ዳግማይ ክንሪኣ። ዋላ ሽዑ ምቕባሉ እንተኣመነና ሓቅኻ ኢኻ ትኸውን፣ ሓቅኺ ኢኺ ትኾኒ ኢልና ክንጥቀመሉ ኢሉ። ምኽንያቱ ሃዋርያ ቅዱስ ጴጥሮስ ተጠቒሙሉ። ኤሊ ግን እቶም ሰባት፣ ዓበይቲ ሰባት፣ ሽማግለታት ሰባት መጺኦም ብዛዕባ ደቁ ክነግርዎ ከለዉ፣ እቲ ካብ ይሁዳ ዝመጸ ነቢይ ክነግሮ ከሎ፣ ብሳሙኤል በቲ ሕፃን ክነግሮ ከሎ፣ እግዚኣብሔር ደስ ዝበሎ ይግበር ኢሉ እምበር ዝኾነ ካልእ ነገር ዝወሰዶ ከም ዘየለ፣ ክእረም ከም ዘይደለየ፣ በዚ ኸዓ ናይ ደቁን ዓሌቱን ምጽናት ምኽንያት ከም ዝኾነ ይገልጽ ማለት እዩ። ንሕና ዓሌትና ኣይሁድ ኢና፣ ካብቶም ሓጥኣን ኣህዛብ ኣይኮንናን። ጽቡቕ ገይሮም ገሊጾም እዮም መምህር። ካብቶም ሓጥኣን ኣህዛብ ኣይኮንናን ዝብል ዘሎ ብህላዊ እግዚኣብሔር ዝኣምኑ ህዝብታት እሳቶም እዮም ነይሮም ማለት እዩ። ኣብ እምነትን ግዝረትን ኦሪትን ህላዊ እግዚኣብሔር ዝኣምኑ እሳቶም እዮም። እቶም ካልኦት ኣብ ህላዊ እግዚኣብሔር ዘይኣምኑ ከም ዝነበሩ፣ ካበየናይ ከም ዝመጸ፣ ምኽንያቱ ሕጊ ኣይሁድ ከፍርስ፣ ሕጊ እምነት ኣብርሃም፣ እምነት ሙሴ ከፍርስ፣ ግዝረት ከፍርስ እዩ ዝመጽእ ዘሎ ኢሎም ኣንጻሩ ይኸዱ ስለ ዝነበሩ፣ ንሕና ዓሌትና ኣይሁድ ኢና ኢሉ። ብዛዕባ ኣይሁዳዊ ዓሌት ምዃኑ ኣይኮነን ኢሉ። ምኽንያቱ ኣነ ካብ እብራውያን እብራዊ እየ፣ ሓለፋ ዝብል ኣለኒ፣ መንነት ኣለኒ ክብል ከሎ፣ ንሕጊ እብራውያን ከጥፍእ ኢሉ ስለ ዝመጸ ይብልዎ ስለ ዝነበሩ፣ ኣነ ደኣ እብራውያን ናተይ ሞያ እንዲ ኢሉ ንክገልጸሎ እምበር፣ እብራዊ ኢሉ ንክምካሕ ኣይነበረን እዩ። ሕራይ፣ ስለ ቃላቱ እግዚኣብሔር ዝተመስገነ ይኹን። ካልእ ሕቶ ወይ ርእይቶ እንተልዩና? ኣቦይ መርጌታይ፣ ኣብታ 18 ደላሲ ነቲ ዘፍረስክዎ ከም ብሓዱሽ እንተ ነደቕክዎ ኣበሰኛ ምዃነ የርኢ ኣለኹ። ቁሩብ ንሳ ከተብርህልና ዶ ከም ፍቓድ ኣምላኽ? ቃለ ህይወት የስምዓልና። እወ፣ ነቲ ዘፍረስክዎ መሊሸ እንተነደቕክዎስ ኣበሰኛ ምዃነይ ባዕለይ የርኢ ኣለኹ ኢሉ። ቃለ ህይወት የስምዓልና። መሰቼ ዝኮ ዘነሰትኩ ኪያሁ ክመ ኣሃንጽ ኣላዊ ረሰይኩ ርእስየ ይብል። ኣቦና በቐሽ ተስፎም ምሳና ስለ ዘለዉ፣ ነቦና በቐሽ ተስፎም ክባያኡ ከለዉ ከዓ ቃለ ምዕዳን ይገብሩልና። ሕራይ፣ ደሓን እሞ ካብታ ልዕሊኣ ደላ ክንጅምራ ተኸታተልቲ ስለ ዝኾና፣ እግዚኣብሔር ኣምላኽ ተመስገነ ይኹን። ሰብ ብእምነት ብኢየሱስ ክርስቶስ እምበር ብግብሪ ሕጊ ከም ዘይጸድቕ ካብ ፈለጥና ግና፣ ኩሉ ስጋ ብግብሪ ሕጊ ዘይጸድቕ ስለ ዝኾነ፣ ንሕና ኸኣ ብግብሪ ሕጊ ዘይኮነስ ብእምነት ክርስቶስ ምእንቲ ክንጸድቕ ብክርስቶስ ኢየሱስ ኣመንና ኢሉ። ኣብቲ 17 ሕጂ ግናኸ ንሕና ብክርስቶስ ክንጸድቕ እናደለና ንርእስና ሓጥኣን ኮይንና ካብ ተረኸብና፣ እምበኣርሲ ክርስቶስ ኣገልጋሊ ሓጢኣት እዩ ኣየ ኣይፋሉን። ሕጂ እንድሕር ናብቲ ዘይጠቕመና ምዃኑ ፈሊጥና ዝገደፍናዮ ሕጊ ነዚ ሃናጺኡ ኮይኑ ተተረኺበ ኸኣ እንታይ ይኸውን ኣለኹ? ኣባሲ ይኸውን ኣለኹ። ነቲ ሕጊ እዚ ብኡ ክጸድቕ ዘይተኻእለኒ፣ ሕጂ ዘይምኽኣልና እዩ ክንፈልጦ ዘለና፣ ክንፍጽሞ ዘይተኻእለና እሞ ጎይታ ድማ ንዕኡ ኣፍሪሱ ካብኡ ነጻ ንዘውጽኣና ነዚ እንድሕር ክንሃንጾ ጀሚርና፣ ሓጥኣን ኮይንና ንርከብ ኣለና፣ ባዕልና ኣብ ኣርዑት ንኣቱ ኣለና ማለት እየ። ኦኬ፣ መልኡለይ ኣበይ ቀሺ፣ ኣበይ መርጌታ። መሊሳ ዶ? መን እያ ሓቲታ ነይራ ትርሓስ? ኣቤት ኣቦናይ፣ ቃለ ህይወት የስምዓልና። እወ፣ ተመሊሳትለይ። እታ ትሕቲኣ ዘላ እውን እንተርኢናያ፣ ንዓ እውን ትሕግዘና። ኣነስ ንኣምላኽ ብህይወት ምእንቲ ክነብር፣ ከምቲ ዓንተዎ ዝበልናዮ፣ ከምዚ ሰብ ብናይ ካልኦት ኣካላት ዝነብር ሰብ እንተልዩ፣ በቲ ናይ ካልኦት ህይወት ቀጺሉ ከም ዘሎ ክንፈልጦ ይግብኣና። ንሕና ድማ ብናይ ክርስቶስ ህይወት ኢና ንቕጽል ዘለና፣ እቲ ህይወትና ሕጂ። ህይወት ምእንቲ ክነብር ካብ ሕግስ ብሕጊ ሞትኩ፣ ምስ ክርስቶስ ተሰቐልኩ። ሕጂ ነቲ ሓጢኣት ጎይታ ንኹሉ ናህና ሓጢኣት ጸይሩ ኣብ መስቀል ከም ዝሸንከሮ፣ ንሕና ድማ በዚ ምዉታት ክንከውን ኣለና። ንሕጊ ሓጢኣት ዘይንምልስ፣ ዘይሰምዑ፣ ዘይእዘዙ ክንከውን እግብኣና። ምስኡ እንተዘይተሰቒልና፣ ጌና ኣብቲ ሕጊ ከፍርሶ፣ ካብኡ ነጻ ከውጽኣና ዘፍረሶ ጎይታ እንተ ደኣ ተቖሪንና መሊስና፣ ኣብ ሓጢኣት ንነብር ኣለና እሞ፣ ኣቦይ ቀሺ፣ ንእሽተይ ቃለ ምዕዳን ወስኽ ኣቢልካ ብጸሎት ዕጸወና። ወይኒ፣ ሕራይ። ወይኒ፣ ኢድካ ሓፍ ኣቢልኪ ኣለኺ መስለኒ። ናይ ዓንተወይ ዳ ከይትኸውን? ኣይኮነን፣ ሕጂ። ኖ፣ ኣነሲ ካብ ሎሚ ዘስተንተንክዎ ክብል ኢለ እየ እሞ፣ ኣቦይ ቀሺ ተስፎም ዝመሃረና፣ ኣብ እቲ ክርስትናናሲ ኣብ ኩሉ ሓደ ክኸውን እዩ ኢሉ ሓደ። ንዑ እየ ኣስተንቲነ። ምኽንያቱስ እቲ መኽሊት ንክርስቲያናውያን እዩ ተዋሂቡ። ሶ ኣብ ቤተክርስትያን ክንመላለስ ናይ ቤተክርስትያን ሰብ ኮይና፣ ኣብ ካልእ ቦታ ከዓ እንድሕር ኣረማውያን ንኸውን ኮይናስ፣ እቲ ክርስትናና እቲ መኽሊት ተዋሃበናስ ንኾንቱ እዩ ማለት እዩ። ሶ ኩሉ ግዜ ከምዚ ዝነግረና፣ ሕጂ ኣቦይ ቀሺ ለይቲ ሓዲሩ ኣብ ቸርች ክመጽእ ከሎ፣ ኣምላኽ ሓይሊ ክህቦ ከሎ፣ ነቲ ካልእ ሰብ እውን ይሰሓብ እዩ ማለት እዩ። ምኽንያቱስ ኣቦይ ቀሺ እኳ ስራሕ ሓዲሩ እንዳመጸስ፣ ንሕና ግዳ ንምንታይ ነይንኸይድ ኢሉ ጽቡቕ ኤግዛምፕል እዩ ዝኸውን እሞ፣ እሳ ኣጸቢቐ ኣስተንቲነያ ክብል ኢለ እየ። ሕራይ፣ እግዚኣብሔር ይመስገን። እታ ምሳሌ እኳ እንድዒ ትበቅዕ ድያ ኣይትበቅዕን እምበር፣ ምስ ሰብ ንለዋወጥ ከይንኸውን፣ እቲ ሓቂ ንብሎ ኩሉ ግዜ ክንነብረሉ፣ ኣብ ቤተክርስትያንን ኣብ ደገን፣ እሞ ከምዚ ዝተማሃርናዮ ድማ ብፍቕራዊ ኣገላልጻ ክንገልጾ ክንክእል ኣለና። ሎሚ እቲ ኣብዚ ሕብረተሰብና ተሳኢንና ዘሎ ሓቂ እናፈለጥናዮ፣ እዋ ሓቅኻትኩም ደኣ ነይርኩም እንዲኹም ይብሉኻ። ሕጂ እዚ ኩነታት ኣብ ህዝብና፣ ኣብ ሃገርና፣ ኣብ ቤተክርስትያንና ዝወርድ ዘሎ ነቲ ሓቂ ደው ዘይምባልና እዩ። ናህና ስንፍና እዩ፣ ናህና በደል እዩ። ንኻልእ እውን ክንከስስ የብልናን። ምኽንያቱ እቲ ሓቂ ብውሽጥና ንቕበሎ፣ ብደገ ግን ኣይንገልጾን። ኣብ ቤተክርስትያን ክንከውን ከለና ሓቂ ወ ነይሩ እንታይ እሞ እናበለ እሞ ኣነ እዚኣ እቲ ሓቂ ኣብዚኣ ደው ዝብል ክንብል ስለ ዘይምኽኣልና እዩ። ከምቲ ሃዋርያ ጳውሎስ ናብ ቦትኦም እዩ መጺኡ ዘሎ፣ ድሕሪኦም እዩ ተጸዊዑ፣ ኣንጻር እታ ቤተክርስትያን እዩ ነይሩ። እዚ ኩሉ እዚ ግን ስለ ዝተገድፈሉ ፈሊጡ፣ እምበኣር መልእኽትና ዕላማና ሎሚ ብክርስቶስ ሓደ እዩ ኮይኑ ዘሎ እሞ፣ ክርስቶስ ከኣ ንኣህዛብን ንኣይሁድን እዩ ጸዊዕዎም ዘሎ። ስለዚ ኣብዚ ምፍልላይ የለን፣ እዚኣ ተረዲኣቶ ኣላ። ሃዋርያ ጴጥሮስ ድማ እዚ ከም ዝፈልጥ እፈልጦም እዩ። መልእኽትናን መልእኽተይን መልእኽትኹምን ሓደ ድዩ ኢሉ ከም ዝተምሃርናዮ ከም ማጻሪ እዩ መጺኡ ዘሎ። በይነይ ይጎይ ከይህሉ ኢሉ እምበኣር መልእኽትናን መልእኽትኹምን ሓደ ካብ ኮነ እስኻ ኣይትገበዝ። ሃዋርያ ጴጥሮስ ግብዝነት ተርኢ ኣለኻ ኢሉ ብዕብየት ዕድሚኡ ድዩ ብተመኩሮ ምስ ክርስቶስ ቅድሚኡ ብምምፅኡ ድዩ ከይሓፈሮ ኣይፋልካን። እቲ እትሰብኮ ክትነብረሉ ድማ ክትክእል ኣለካ። ኣብ ቅድሚ ኣይሁዳውያን ድዩ ኣብ ቅድሚ ኣህዛብ ሓደ ክትከውን ኣለካ። እንተዘይኮይኑ ተለዋዋጣይ መልእኽቲ ኣይተመሓላልፍ። ክርስቶስ ከምኡ ኣይኮነን። ንክርስቶስ ክንመስሎ ከ ኣለና። ስለዚ እዚኣ ናይ ብሓቂ ክንነብረላ ዘላትና እያ። ኣብ ገዛና እቲ እኳ ደኣ እቲ ኣብ ካልእ ንነብሮ ህይወት ኣብ ቤተክርስትያን ኣብ ገዛና ዝያዳ እምበር ዝነብሐ ህይወትና ንሓልፎ ኣብኡ ክንነብረሉ እዩ ዝግባኣና። ስለዚ መከራና መዓትና ክውዳእ ሕጂ እውን ኣብ ሓቂ ደው ምባል ከድልየና እዩ። ንሕና ኢና ንብድል ዘለና። ንሕና ኢና መገዲ ዓመፅ፣ መገዲ ሓሶት፣ መገዲ ሓምየት፣ መገዲ ምፍልላይ ስለ ንኸይድ ዘለና እዚ መከራና ድማ ዝበዝሕ ዘሎ እሞ፣ ፅብቕቲ ምስትንታን ፍረወይኒ። ካልኦት ምስትንታን ወይ ዝኾነ ሕቶ እንተዘየሉ ኣቦይ ቀሺ። ካልእ ዝኾነ እንተሎ? ፍልጠት ንበይኑ ቃል ኣምላኽ ምፍላጥ ጥራይ ህይወት ከም ዘይኮነና እንተዘይነቢርካሉ ነስተውዕለላ። ፈሊጥናዮ፣ ፈሊጥናዮ፣ ፈሊጥናዮ። ኣብቶም ሰቐልቲ ክርስቶስ ኣዝዮም ፈላጣት፣ ናይቶም ነገስታት እውን ኣማኸርቲ ዝነበሩ ምሁራት እዮም። ሊቃነ ካህናት፣ ጸሓፍቲ ከም ዝነበሩ ከነስተውዕል ይግባኣና። እቲ ዝፈለጥዎ ግን ኣብ ግብሪ ስለ ዘየውዓልዎ ክድሕኑ ኣይንሪኦምን ኢና። ስለዚ ንሕና ድማ ፈሊጥና ኣብ ግብሪ ከነውዕሎ እግዚኣብሔር ኣምላኽ ይደግፈና። ሕራይ እምበኣር፣ I think ሕቶ የለን ወይ ዘስተንተነ የለን። ኣቢ ቀሺ እምበኣር፣ ንእሽተይ ማዕዳን ሂብካ ጸሎት ዕጽወና። ላዳ ባሸ። እዋ፣ ኣለኹ። ሕራይ፣ thank you ባሼ፣ ኣበይ መርጌታ፣ ከምኡ እውን ሓውና መምህር። እግዚኣብሔር ዘመን ኣገልግለትኩም ይባርኽ፣ መመሊሹ ምግላጽ የብዝሓልኩም። መዝሙር ዝዘመርኪ ሓፍትና ትርሓስ፣ ከምኡ እውን ነታ ምዕራፍ ዘንበብክን፣ ካብዚ ክንምሃሮ ዘምሰና ምዕራፍ 2 እውን ሓሳብክን ሓሳብኩም ተረዳእኹሞ ክትገልጹ ዘምስኹም ኩልኹም እግዚኣብሔር ዘመን ኣገልግለትኩም ይባርኽ። ናይ ብሓቂ ብሰለስቲኦም ኣቦታት ከከምቲ ዘብርሃሎም ጽቡቕ ክንምሃር ኣምሲና እሞ፣ ዝያዳ ኩሉ ድማ እቲ ክንምሃሮ ዘምሰና ህይወትና ዘጸብቕ ይግበረልና። እቲ ቃል ፈራዲና ዘይኮነስ እንታይ ደኣ ናብ ጽድቂ ዝመርሓና ክኸውን እግዚኣብሔር ይሓግዘና። እታ መወዳእታ ሓፍትና ፍረወይኒ ደምጻኽያ፣ thank you፣ ዓቢ ኣብነት እዩ። ምኽንያቱ ገዝኡ ድቅስ ሓዲሩ ናብ ቤት እግዚኣብሔር ዘይመጽእ ኣሎ። ልዕሊ 10 ሰዓት ሰሪሕኻ ከይደቀስካ ናብ ቤት እግዚኣብሔር ምምጻእ ማለት ዓቢ ኣብነት እዩ እሞ፣ ሕጂ እውን መመሊሱ እግዚኣብሔር ጉልበትካ የጽናዕ። ኣብታ ቁጽሪ 9 ሲ፣ እቶም ኣዕኑድ ከም ዝኾኑ መሰልቲ ያዕቆብን ኬፋን ዮሃንስን እቲ እተዋህበኒ ጸጋ ምስ ፈለጡ፣ ንሕና ናብ ኣህዛብ ክንከይድ፣ ንሳቶም ግና ናብ ግዙራት፣ ምናዳ ንዓይን ንበርናባስን ናይ ሕብረት የማናይ ኢዶም ሃቡና። እንታይ እየ ኣስተንቲነስ፣ ነቲ እተዋህበና ጸጋ ምስ ፈለጡ። ምኽንያቱ ንሰብ ጸግኡ ፈሊጥካ፣ ህያቡ ፈሊጥካ፣ እግዚኣብሔር ዝዓደሎ ተረዲእካ ክትጥቀመሉ ከለኻ እግዚኣብሔር ይኸብር። በቲ ኣብ ሓደ ሰብ ዝሓደረ ጸጋ ድማ እግዚኣብሔር ንብዙሓት ክበጽሕ ስለ ዝኽእል፣ በቲ ሓደ ጸጋ ዝተዋህቦ ገይሩ እውን ኣምላኽ ንብዙሓት ክምህር ስለ ዝኽእልሲ፣ ኣብ ዝኾነ ይኹን ንሰብኣይ ይኹን ንሰበይቲ፣ ንዓቢ ይኹን ንንእሽተይ፣ እቲ ኣምላኽ ዝሃቦ እቲ ጸግኡ ፈሊጥና ክንጥቀመሉ ከም ዘለና እየ ከስተንትን ጸኒሐ። ከምቲ ኩሉ ግዜ ንብሎ፣ እግዚኣብሔር ጥርሑ ዝፈጠሮ ዋላ ሓደ የለን። ንኹሉ ሰብ ይዕበ ይንኣስ፣ ይብዛሕ ይውሓድ፣ መክሊት ዘይብሉ፣ ህያብ ጸጋ ኣምላኽ ዘይብሉ ዋላ ሓደ የለን። እቲ ሰብ ነቲ ዝተዋህቦ ጸጋ ከለሊ፣ እቶም ሰማዕቲ ወይ ኣብቲ ዙርያ ዘለዉ እውን ጸጋ ናይቲ ሰብ ክፈልጡ፣ ናይ ብሓቂ ፈሊጥካ ድማ ክትጥቀመሉ ከለኻ ቀሊል ነገር ኣይኮነን እሞ፣ እቲ ሰብ ጸግኡ ክፈልጥ፣ እቶም ካልኦት ድማ ጸጋ ናይቲ ሰብ ፈሊጦም ክጥቀምሉ እግዚኣብሔር ንኹልና ይሓግዘና። ሓደ ሓደ ግዜ እግዚኣብሔር ናይ መዝሙር ጸጋ ሂብካ ከሎ ተዘይሰበኽኩ ኢሉ ሰብ ኣብ መድረኽ ዝበኣስ እንተ ደኣ ኮይኑ፣ ወይ ድማ ናይ ካልእ ኣገልግሎት እግዚኣብሔር ጸጋ ሂብዎ ከሎ እንተዘይዘመርኩ ኢሉ ኣሻፈረኝ ዝብል እንድሕር ኮይኑ፣ እቲ ባእሲ ምስ ሰባት ዘይኮነ ምስ መን እዩ እንተደሓ ኢልና፣ ምስቲ ጸጋ ዝሃቦ እግዚኣብሄር እዩ። እሞ ጸጋኻ ምፍላጥ ናይ ብሓቂ ዓቢ ነገር እዩ። እሞ ጸጸጋና ፈሊጥና፣ ዘዝተዋህበና ተረዲእና፣ በቲ ኣምላኽ ዝሃበና ድማ ንኽብሪ ኣምላኽ ደው ክንብል እግዚኣብሄር ንኹልና ይሓግዘና። ንሰብ ድማ ብኻልእ ነገር ፈቲናዮ ወይ ብኻልእ ነገር ፈሊጥናዮ ኣብ ዘይተዋህቦ ጸጋ፣ ኣብ ዘይተዋህቦ ቦታ ከይነቐምጦ፣ ወይ ድማ ነቲ ሰብ ስለ ዘይደለናዮ ብኻልእ ካብቲ እተዋህቦ ጸጋ፣ ካብቲ እተዋህቦ መልእኽቲ ከይነጉድሞ ድማ ብኹሉ ክንጥንቀቕ ይግባኣና ዝብል እየ። እዚኣ እየ ኣስተንቲነ እሞ ተለካ ኣቦ ቀሺ ወስኸላ እንተኮይኑ ጸሎት ክንዓጹ። ደሓን፣ ጽቡቕቲ፣ እግዚኣብሔር ኣምላኽ ተመስገነ ይኹን። ጽቡቕቲ ምስትንታን እያ። ሓደ ካብቲ ውህበታት ናይ ሃዋርያ ጳውሎስ እንተ ደኣ ክንጠቅስ ኮይንና፣ እዛ ኣቦይ ቀሺ ዘልዓልካ ጽቡቕቲ ነጥቢ ድማ ሓደ እሱ ናብቶም ኣህዛብ እሞ ኸዓ እቶም ጽርኣውያን ወይ ግሪኻውያን ብፍልስፍና ዝማዕበሉ ዝመራመሩ ስለ ዝነበሩ ምስኣቶም ብዙሕ ክገጥም ዝኽእል ዓቕምን ትምህርትን ከዓ ስለ ዝነበሮ እዩ እዚ ዝያዳ ናብኡ ዘብልዎ ዝነበሩ። ካብ እዚ ናይ ሕጊ ምሁር ተምሃራይ ናይ ገማልኤል ከም ዝነበረ ሃዋርያ ጳውሎስ ታሪኽ ነግር እሞ ሓደ ካብቲ ውህበታቱ ናይ ፍልስፍና ትምህርቲ ድማ ፍልጠት ነይርዎ እዩ። በዚ ምኽንያት እዩ ድማ ነቶም ጽርኣውያን ነቶም ኣህዛብ ይከራኸሮም እሞ እዝስ ሓድሽ ነገር ባ ዘምጽእ ዘሎ ይመስል ኢሎም ክሰምዕዎ ጺን ዝብሉ ብዙሓት እዮም ነይሮም ማለት እዩ። ምኽንያቱ ነቲ ታሽምኦም ነቲ ፍልስፍናኦም ክገጥሞ ይኽእል ስለ ዝነበረ። እሞ ብጸሎት ዕጸና ኣቦ ቀሺ። እሺ፣ መጽሓፍ ቅዳሴ ተልያ እታ እንቲ ሰላም ጽለ ጸሎት ክብለልና ተልዩ ምሳኻ። ምሳኻ እያ ትብል ደሓን ግበር። ሕራይ እሞ ኩልና ንጸሎት ሓንሳብ ሓፍ ንበል። ምእንቲ ሰላም ዝጽለ ጸሎት። ከም ብሓድሽ ኩሉን ዝሕ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ ትሕ እግዚኣብሔር ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ እግዚኣብሔር ኣጥርየና። ጸጋኻ እውን ኣፍሰልና። ጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዕን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ነፍሲ ኩልና ኣሕድር። ኣብዚ ዓለም እዚ እውን ባርና ብሰላም ሓሉ። ንኹሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያና ንዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘለዉ ጎረባብትናን ብኹሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኹሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም ኣሜን። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ሰዓት መዓልቲ ዝባረካልና ቅዱስ እግዚኣብሔር ኣምላኽና ሰዓት እዛ ምሸት እዚኣን ሰዓት እዛ ለይቲ እዚኣን ድማ ባርኸልና። ጸለናዮ ጸሎት ኣምላኽና ድለዩ ክትረኽቡ፣ ለምኑ ክወሃበኩም፣ ኳሕኩሑ ክኽፈተኩም ኢልካና ኢኻ እሞ ከም ቃልካ ድማ ጸለናዮ ጸሎት ኩሉ ንስኻ ትቕበሎ፣ ንስኻ ትሰምዖ፣ ሕቶና ዝምልስ፣ መገድና ዝቕንዕ፣ ህይወትና ዝልውጥ ድማ ግበረልና። ክንምሃሮ ዘምሰና ቃልካ ድማ ኣምላኽና ንስኻ ኢኻ ክትዛረበና ኣምሲኻ እሞ እቲ ቃል ናትካ ኢልና ናትካ ክንኮነሉ፣ ንስኻ እትርከበሉ መገዲ ክንሕዘሉ፣ ብመንፈስ ዓቢና ድማ ናብ ሰማይ ክንጥምተሉ ድማ ንስኻ ሓግዘና። ቃልካ ፈሊጥናዮ፣ ኣኾምሲዕናዮ፣ ጠቒስናዮ፣ ኣንቢብናዮ፣ ንዓኻ ተዘይፈሊጥና፣ መገድኻ ተደየትሕጅና፣ ተኣዘዝናዮ ተዘይፈጺምና፣ ቃልካ ብምፍላጥና ጥራሕ ንፍርዲ እምበር ንጽድቂ ኣይኮናናን እሞ ኣምላኽና ነቲ እንፈልጦ ቃልካ ናብ ግብሪ ጽድቂ ድማ ክወስደና ኣምላኽና ንስኻ ሓግዘና። እዚ ጉባኤ እዚ ኣምላኽና ኣብ ጉባኤ ቅዱሳን ዘጸንብር ጉባኤ ግበረልና። ከምዚ እናደለዩ ዝሰኣኑ ሃበልና። ነቶም ዝሃብካና ድማ ተጠቀምቲ ግበረና። ነቶም ኩሎም ኣብ ዘለዉ ኣቦታት፣ ኣሕዋት፣ ኣሓት፣ ኣዴታት ኩሎም ድማ እግዚኣብሔር ኣምላኽና ግዜኦም ባርኽ፣ ኣገልግሎቶም ባርኽ፣ ኣብ ዓንደ ወርቅኻ ድማ ጸሓፈሎም። እዚ እንኣትዎ ዘለና ጾም ድማ ኣምላኽና ብልምዲ ዘይኮነስ ብእምነት ተመሊእና፣ ብመንፈስካ ተመሪሕና፣ ካብ ባህልን ልምድን ወጺና ምሳኻ እንዕረቐሉ፣ ነብሲ እንገዝኣሉ፣ ዝያዳ ኩሉ ድማ ተነሲሕና ናብ ቅዱስ ቁርባን፣ ናብ ቅዱስ ስጋኻን ክቡር ደምካን እንበቕዓሉ ግበረልና። ቅዱስ እግዚኣብሔር ኣምላኽና ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ብዙሓት ሕሙማን ኣለዉ፣ ብጸሎት ዘክሩና ዝበሉና እሞ፣ ኣስማቶም ንፈልጦም ዘይንፈልጦም ንስኻ ንኹሎም ትፈልጦም ኢኻ እሞ፣ ብዓይኒ ምሕረትካ ጠምተልና፣ ፈውሰ ምሕረትካ ለኣኸሎም። ሕዙናን ኣጸናንዕ፣ ጥሙያት ንሳእ፣ ዕሩቓት ክዳን፣ እሱራት ፍታሕ፣ ዝገሹ ብደሓን ምለሰልና፣ ዝወፈሩ ድማ ብደሓን የእትወልና፣ ወሊድና እነዕብዮም ዘለና ኩሎም ባሪካ ቀዲስካ ናትካ ገርካ ኣዕብየልና። ኣብዛ ሰዓት እዚኣ ንሕና ኣብ ራህዋ፣ ኣብ ሰላም፣ ኣብ ብርሃን፣ ኣብ ጽጋብ ኣለና። ኣብዛ ሰዓት እዚኣ ኣብ እህህታ፣ ኣብ ጸልማት፣ ኣብ ጎዳጉዲ፣ ኣብ ጥምየት፣ ኣብ ስቓይ ዘለዉ ኣለዉ እሞ እግዚኣብሔር ኣምላኽና ንኹሎም ድማ ኣርህወሎም። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማኢታትን ጸሎት ኣይትፈለየና። ሰላም ስለ ዝወዓልካና ነመስግነካ። ሰላም ከተሕድረና ድማ ንልምነካ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብሩኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታህ ወይስረይ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ካህነ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዕሩያን ጻድቅ ወሕፃናት በበስምክሙ ኩኑ ፍቱሓን ወንጹሓነ ይረስየነ እስከ ኅልዋነ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸግውና አቡየ ቀሲስ በጸሎትከ ቅድስት። ዝሓለፈ ይምሓርኩም፣ ዝመጽእ ይሓልኹም፣ ብኣፈ መንፈስ ቅዱስ ካብ ማእሰሪ ሓጢኣት ይፍታሕኩም። በእንተ እግዝእትነ ማርያም መሐረነ ክርስቶስ ንበል 12። እግዝእትነ ማርያም መሐረነ ክርስቶስ፣ በእንተ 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 እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘዘሎናዮ ቦታን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። ንኹልኹም እግዚኣብሔር ዓስብኹም ይሃብኩም። ብሩኽ ለይቲ ይግበረልና። ኣሜን። ሰላም ለይቲ። ብሩኽ ለይቲ፣ ብሩኽ ለይቲ። ሃይ ዝኸበርኩም ህዝበ እግዚኣብሔር፣ ነዚ ቅድስት ቤተ ክርስቲያን ትህቦ ኣገልግሎት ብትብዓትን ብኣንቃዕድዎን ክትከታተልዎ ዘምሰኹም፣ ቅድስት ቤተ ክርስቲያን እቲ ብሕቡእ ዝርኢ እግዚኣብሔር እሴተ ጻድቃን ዓስበ ትሑታን ይኽፈልኩም ትብል። ከምቲ ክሳብ እዚ ሰዓት እዚ ብደሓነ ሰላም ዓቂቡ ኣብዚ ቅዱስ ጉባኤ ጀሚርና ክንፍጽም ዝረድኣና፣ ብደሓነ ሰላም ዓቂቡ ንዝመጽእ ጉባኤና ከኣ ብኸምዚ ክንጋባእ ናይ እግዚኣብሔር ቅዱስ ፍቓድ ይኹነልና። ሰላም ለይቲ፣ ብሰላም የራኽበና። ንኹልና ብሩኽ ለይቲ። ኣሜን፣ ኣሜን። ስለ ዝነበረና ናይ ትምህርቲ